اوكي سلام يبل احوات كمي كنكم سلام املاك مساكم يكون كمي لكم تحند لكم مسكن يسوع مسكن سلا كل ነገር ማለት እዩ አምላክና ኩሉ ግዜ ሰናይ እዩ ኩሉ ግዜ ጥዑም እዩ ተመስገን ሃሌሉያ አይ ሆፕ ማይክ ሁሉ ተስፋ ገብር ማለት እዩ ኢየሱስ ይባረክ ሃሌሉያ ኢየሱስ ይመስገን ሰላም ይብለኩም ኩልኩም መድኃኒና ኢየሱስ ክርስቶስ ስም ሰላምታ ይህበኩም ማለት እዩ ሃሌሉያ ስምዕ ኣለኹምሽ ሃሌሉያ ኢየሱስ ይመስገን እሞ ብጸሎት ክንጅምሮ ጊዜ ከይወስድ ሰዓት ጊዜ ከይወስድ ተመስገን ብጸሎት ክጅምር እየ በስም ኢየሱስ ክመርሐና ማለት እዩ ተመስገን ኦኬ 2 minutes ገይረ ኦኬ ተመስገን ሰማይ ምድሪን ባሕርን ኩሉ ዝፈጠርካ ጌታ ኢየሱስ ተመስገን ነመስግነካ ኣለና ስምካ ይመስገን ስምካ ይባረኽ ስምካ ልዕል ይበል ኣብ ሰማይ ኣብ ምድሪ ከማኻር መስል የለን ንዓኻ ዝወዳደረካ የለን ኢየሱሰይ ተመስገን ክብሪ ምስጋና ዕብየት ስግደት ንዓኻ ይኹን ሃሌሉያ ኢየሱስ ጌታዬ ነፍስ ወከፍና ክትባረኸና ንልምነካ ኣለና ጌታ ኢየሱሰይ أبي معري نفس وقفنا يومرنا لبنا تقاط أثر بمدحنينا يسوع كريستوس من لمنك يسوعي كله تقاط أثرنا أبي معري نزت ولد خبارك جيت يسوعي نكله تقاط أثر بمنفسك بس أجاها جيت يسوعي ننبب بارخنا جيت نسمع بارخنا جيت أبقالك خنص أنا حق سنا يسوعي تمسكن قالك خنفوتو جيت يسوعي تمسكن بارخنا باسم يسوع كريستوس ሃሌሉያ ጌታ ኢየሱሰይ ንስኻ ዓብ ኣምላኽ ኢኻ ሰናይካ ኩሉ ግዜ ስለ ትገብር ክብሪ ግባእካ እዩ ምስጋና ግባእካ ዕብየት ግባእካ ኢየሱስ ተመስገን ኩሉ ጌታ ኢየሱሰይ ኣእምሮና ባርኽ ልብና ባርኽ ውሽጥና ባርኽ ጌታ ኢየሱሰይ በኢየሱስ ክርስቶስ ስም ማዕረይ ብፍላጥ ከይፈለጥና ንዓኻ ዝበደልናዮ ኣብ ቅድሜኻ ሓጢኣት ዝገበርናዮ ኩሉ ይቕረ ክትብለልና ከተፅርየናን ከተንጻህናን ንልምነካ በቲ ክቡር ደምካ ጌታዬ ምክንያቱ ንስኻ ቅዱስ ስለ ዝኾንካ ጌታዬ መን ይቐርብ ኣብ ቅድሜኻ ኢየሱሰይ ተመስገን እስም ኢየሱስ መሃረናን ምሕረት ካብ ዝሓልና ፍቕሪ ካብ ዝሓልና ፀጋ ካብ ዝሓልና ረውሃት ካብ ዝሓልና ሕያውነት ካብ ዝሓልና ጌታዬ ንስኻ መሓሪ ደንጋፂ ሩህሩህ ጌታዬ ንኹራ ደንጓይ ብሳልኻ ዓብ ኣምላኽ ዝኾንካ ንስኻ ዓብይኻ እሞ ጌታዬ ኣብ ኣፍና ተዛረብ ጌታዬ ኣብ ልብና ተዛረብ ኣብ ውሽጥና ተዛረብ ኣብ ቤትና ተዛረብ ብደቅና ተዛረብ ብኩሉ ተዛረብ ኢየሱሰይ ተመስገን ስምካ ይባረኽ ጌታዬ ብባሕሪ ብኩሉ ነገር ጌታ ኢየሱሰይ ስለ ትዛረብካ ተመስገን ስለ ዘይናዓቅከና ከም ግብርና ስለ ዘይከትካ ከዓ ተመስገን ጌታዬ ሰማይ ዝፋንካ ምድርኻ መርገፅ እግርኻ ዝኾነ ኣምላኽና ኩሉ ንስኻ መራሒ ክትኮነና ንስኻ መምህርና ክትከውን ንስኻ ንጉስና ክትከውን ንስኻ ኣምላኽና ክትከውን ንልምነካ መድሓኒና ኢየሱስ ክርስቶስ ስም ኣሜን ኢየሱስ ይባርኩም ኣሕዋት ተኣትዉ ዘለኹም ተኣትዋ ዘለኽን ተባረኻ ኢየሱስ ይመስገን ሕጂ ከዓ መዓልቲ ንመዓልቲ ስለ ዝህበና ደሎ ጌታዬ መዓልትታትና ክንቆፅር ስለ ዝህበና ደሎ ካብ ሰዓት ናብ ሰዓት ካብ ደቂቕ ናብ ደቂቕ ካብ ዓመት ናብ ዓመት ስለ ዘሰጋግረና ደሎ ቀሊል ኮይኑ ስማዓና ግን ኣይኮነን ኢየሱስ ይባረኽ ናቱ ምሕረት እዩ ናቱ ፍቕሪ እዩ እሞ ተመስገን ሰላም ይብለኩም መድሓኒና ኢየሱስ ክርስቶስ ስም ጌታ ኢየሱስ መንፈስና ንኩልና ይባርኽ ሕጂ ሎም መዓልቲ ንዕረፍቲ 9 ከንብብ እየ መዝሙር ዳዊት ማለት እዩ ብኣ ክጅምር እየ ከምቲ ዝብለና ማለት እዩ ከምቲ ቃሉ ክንከይድ ኢና ከምቲ ንሱ ዝበሎ ከምቲ ንሕና ንበልናዮ ደይኮነስ ከምቲ ንሱ ዝበሎ ይኹነልና ኢየሱስ ይባረኽ ከምቲ ኢየሱስና ዝበለና ከምቲ እሱ ስታይ ዝኾነና ማለት እዩ ተመስገን ሃሌሉያ ክብሪ ንኢየሱስ ይኹን ከንብባ ይበሉ ምዕራፍቲ 9 ተመስገን መዝሙር ዳዊት ማለት እዩ
ቃል አምላኽ ተልይኩም ምሳያን ብቡ ማለት እዩ ትደይብልኩም ከዓ ዳውንሎድ ክበርዎ ፍሪ ዳውንሎድ ኣሎ ጌታ ኢየሱስ ይመስገን ሃሌሉያ ሃሌሉያ ብስም ኢየሱስ ከም በባኤ ሃሌሉያ بملء لبين እግዚአብሔር ከመስግኖ ኢሉ ተመስገን بملء ልብና ከዓ ንሕና ከነመስግኖ ሓይሊ ይሃበና ዳዊት ንጉስ ዳዊት እንታይ ኢሉ بملء ልበይ ንእግዚአብሔር ከመስግኖ ንሊቀ መዝሙር ብሜት ላባን ናይ ዳዊት መዝሙር ማለት እዩ መዝሙር ገይርዎ በቃ ጌታ ኢየሱስ ይመስገን ወላ ክዝምሮ ከማን ትኽእል ኢኻ ማለት እዩ እቲ ዜማ ትሂብካ ጌታ ኢየሱስ ማለት እዩ بملء ልበይ ንእግዚአብሔር ከመስግኖ ኢሉ كل تأمراتك كنجري بأخا كحجوسن كفسحن ولعل نسمكا كزمرين بمنتاي بملؤ لبي بقى دست بلنا الله عليه تايت بسي كل تزلبو صلاكو حق خاخا فتوخو تبلا الله ناي داويت مالتيو تمسكن بملؤ لبي نيغزيابير كمسكنو بمنتاي بملؤ لبنا مالتيو بملؤ لبنا نيغزيابير انت حراي قريبنا ንሱ ከዓ ይቀርበና ጽቡቅ ገይሩ ማለት እዩ بملء ልበይ ንእግዚአብሔር ከመስግኖ ኩሉ ተአምራት ክነግር በአኻ ክሕጎስን ክፍሳን በኢየሱስ ጥራይ ሓጎስ ዘሎ ወላ ብናይ ዓለም ከማን ድመስል ተኮይኑ ግን ኣይኮነን በአኻ ክሕጎስን ክፍሳን በቃ እንድሕራይ ናይ አምላኽ ነገር በዚሕካ ከዓ ኣዝኻ ትሕጎስ ውሽጥኻ ደስ ትብሎ ማለት እዩ በአኻ ክሕጎስ በቃ ዳዊት ከመይ ነይሩ ማለት እዩ አምላኽ በአኻ ክሕጎስን ክፍሳን ወልዑል ኢልዎ ወልዑል ንስምካ ክዝምረ ጸላእተይ ንድሕሪት ምስ ተመልሱ ኢሉ ጸላእት ኣለውና ዶ እወ ኣለውና ጸላእትና ሰይጣን አጋንንቲ ናቱ ሁሉ ማለት እዩ ብስም ኢየሱስ እሶም ናህና ጸላእት እዮም ፈተውቲ ይኮኑ ንዓና ፈታዊና ኣፍቃሪና ኢየሱስ እዩ ጸላእተይ ንድሕሪት ምስ ተመልሱ ወደቁ ተመስገን ካብ ቅድሚ ገጽካውን ጠፉ ጸላእተይ ንድሕሪት ምስ ተመልሱ ወደቁ ይወድቁ በቃ ኢየሱስ ምስተአምን ኣብ ኢየሱስ ምስትውከል ንዕኡ ብሙሉእ ልብኻ ምስተመስግን እንታይ ይኾን ይወድቁ መን ጸላእትኻ ማለት እዩ ዓወት የብሎምን ምክንያቱ ነቲ ሓያላት ስለ ዝሓስካ ማለት እዩ ሰይጣን በቲ ናቱ ክእለት ከማን ሓይሊ ዘለዎ ግን ኢየሱስ ክርስቶስ ግን ናይ ሓያላት ሓያል ናይ ጅግና ጅግና እዩ ተመስገን ጸላእተይ ንድሕሪት ምስ ተመልሱ ወደቁ ካብ ቅድሚ ገጽካውን ጠፉ ካብ ቅድሚ መን ካብ ቅድሚ ገጽ ኢየሱስ ይጠፉ ምስ ኢየሱስ ተለኻ ኻኒ እቶም ጸላእትኻ ይጠፉ ማለት እዩ መሰለይ ነገረይ ወዳእኩሞ ጽሩቕ ጻድቕ ፈራሪ ኮንካ ኣብ ዝፋንካ ተቐመጥካ ኢሉ ተመስገን መሰለይ ነገረይ እንታይ ማለት እዩ በቃ ነገርና ድዩ መሰልና ድዩ ጌታ ኢየሱስ ይጣበቀልና ንነገርና ንሽግር ንመጸና ብዙሕ ነገራት ማለት እዩ ፈተና ድመጸካ ኩሉ ኢየሱስ ይጣበቀልካ ተመስገን ቀታይሉ መሰለይ ነገረይ ወዳእኩሞ ጻድቕ ፈራዲ ኮንካ ኣበይ ኣብ ዝፋንካ ተቐመጥካ ጻድቕ ፈራዲ በቃ ነቲ እቲ ቁኑዕ ክዕምፀፅ ጎይታ ኢየሱስ ትሚሉ ኣይርዮን እቲ ጻድቕ ክዕምፀፅ ትሚሉ ኣይርዮን ሽግር ክወርዶ ክእል እዩ ፈተና ክወርዶ ክእል እዩ ግን ጻድቕ ፈራዲ ኮንካሲ ኣበይ ኣብ ዝፋንካ ተቐሚጥካ ክንደይ ዝፋን ይኸደሎ ሓደ ዝፋን ክንደይ ኣምላኽ ይደሎ ሓደ ኣምላኽ መን ሽሙ ኢየሱስ ተመስገን ሓደ በቃ ካልእ የለን መራሒ ናይ ሃገር ከማንሲ ሓደ እዩ ክልተ ሰለስተ ይኮነን ድሓር ሚኒስተር ዶ እንዳበልካ ትኸይድ ማለት እዩ ብትሕቲኡ እዚ እንዳበልካ ትኸይድ ማለት እዩ ናይቲ ሓላፍነት ማለት እዩ ተመስገን መሰለይ ነገረይ ወዳእኩሞ ጻድቕ ፈራዲ ኮንካ ኣበይ ኣብ ዝፋንካ ተቐመጥካ ጻድቕ ፈራዲ በቃ ኣምላኽ ክትውፅእ ኣይደልየካኒ ብሕልፊ ንዑ ተኣምኖ ተኾንካ ማለት እዩ ንህዛብ ገናሕካዮም ነርሲዓንካ ኣጥፋእካዮም ስሞም ከዓ ንዘለዓለም ደምሰስካዮ በቃ ንኣምላኽ ዘይኣምን በቃ ከምዚ ድድምሰስ ማለት እዩ እቲ ንኣምላኽ ደኣመንካ እንዳተኮልዐ እንዳኾነ ይኸይድ ማለት እዩ ንግዚኡ ከማን ክህሰ ክእል እዩ ንህዛብ ገናሕካዮም ንረሲዓን ኣጥፊእካዮም ስሞም ከዓ ንዘለዓለም ደምሰስካዮም ጸላእቲ ንሓዋሪ ተጠሪሶም ተመስገን ሰይጣን ንሓዋር ክጥረስ እዩ ክውዳእ ማለት እዩ ምስ ኢየሱስ ተለኻ ከዓኒ ፈተና ቅልል ዝበለልካ እዩ ድኸውን ጸላእቲ ንሓዋሪ ተጠሪሶም ከተማታት መዘከርታ እኳ ክሳዕ ዝጠፍኣ ዓንየን በቃ ይዓኑ ማለት እዩ
እግዚአብሔር ግን ንዘለዓለም ነጊሱ ይነብር ተመስገን። ኢየሱስና ግን ንዘለዓለም ማለት እዩ ሕጂ ንጉስ እዩ ጽባሕ ንጉስ እዩ ንድሕሪኡ ንጉስ እዩ ቅድሚኡ ከዓ ንጉስ ኩሉ ንጉስ ነገስታት ንጉስ ጥራሕ ዘይኮነስ ብናቱ ከማን እዚ መን እዩ እዚ ዳዊት ማለት እዩ ንጉስ እዩ ኢየሱስ ክርስቶስ ግን ናይ ንጉስ ነገስታት ኢየሱስና ግን ናይ ንጉስ ነገስታት ንጉስ ንደቂ ሰባት ይገብር እዩ ካብኦም ዳዊት ማለት እዩ እሙን ኣገልጋሊ ዝነበረ ናይ ኢየሱስ ስራሕ ዝሰርሕ ዝነበረ ጅግና እዚ ማና ኣቦና ማነ ዳዊት ንጉስ ዳዊት ማለት እዩ ንህዛብ ገናሕካዮም ንረሲዓን ኣጥፋእካዮም ስሞም ከዓ ንዘለዓለም ደምሰስካዮም ጸላእቲ ንሓዋሩ ተጠሪሶም ከተማታት መዘከርታ እኳ ክሳዕ ዝጠፍኣ ዓንየን እግዚአብሔር ግን ንዘለዓለም ነጊሱ ይነብር ንዘለዓለም በቃ ዘለዓለማዊ ዝኾነ ኣምላኽ ሕያዋይ ዝኾነ እንታይ ይብል መሲልኩም ህፃን ተወሊዱልና እዩ ወዲ ተዋሂብና እዩ እቲ ግዝኣቱ ኣበይ ኣብ መንኮብ እዩ ስሙ ግሩም መካር ብርቱዕ ኣምላኽ ኣቦ ዘለዓለም መስፍን ሰላም ክስመይ መስፍን እንታይ መስፍን ሰላም ኣቦ እንታይ ዘለዓለማዊ ኣቦ ግዜ በቃ ናይ ግዜያዊ ኣቦ ኣለና ዘለዓለማዊ ኣቦ ግን ደይበርስ በቃ ደይጠፍእ ንዘለዓለም ዝነብር ማለት እዩ ተመስገን ጸላእቲ ንሓዋሩ ተጠሪሶም ከተማታት መዘከርታ ክሳዕ ዝዓኑ ክሳዕ ዝጠፍኣ እኳ ዓንየን እግዚአብሔር ንዘለዓለም እንታይ እዩ ነጊሱ ይነብር ንዘለዓለም በቃ ዘለዓለማዊ ኣቦ ዝኾነ ዘለዓለም በቃ ኩሉ ንዘለዓለም ዝነብር ኣይኮነን ኩልና ክንከይድ ኢና ማለት እዩ ኣብ ዘለዓለማዊ ቤት ከዓ ክንነብር ኢና ማለት እዩ ኣበይ ኣብቲ ንጉስ ዘለዎ ኣብቲ ንጉስ ነገስታት ዘለዎ ማለት እዩ እግዚአብሔር ንዘለዓለም ነጊሱ ይነብር ዝፋኑ ንፍርዲ ኣዳለዋ በቃ ንፍርዲ ሕጂ ማለት እዩ ደላ ዝፋኑ ከዓ ንፍርዲ ሕጂ ኸ ኣብዚ ግዜ ዘለና ናይ ምንታይ ናይ ምሕረት ናይ ሕጂ ምሕረት እዩ ዘለና ድሓርከ ፍርዲ ክህልወና እዩ ማለት እዩ ኣብ ካብዚ ዓለም ምስክድና እዚ ዓለም እዚ እንታይ እዩ ገዛ ክራይ ዋ ገዛ ክራይ ኢልካ ትነብር ማለት እዩ ገዛኻ ዘይኮነ ማለት እዩ እዚ እውን ልክዕ ገዛ ክራይ ኢና ንነብር ዘለና ኣብዚ ዓለም እዚ ቴምፖራሪ የጨንቀና የብለና ስለዘይብለይ ስለዘለኒ ስለገለ ክንበኣስ በቃ ንሕድሕድካ ምብልላዕ እዩ ደሎ ዓለም ግን እንታይ እዩ ገዛ ክራይ እዩ ንነዊሕ ንንበር ንንውሕ ዝበለ ዓመታት ንንበር እንተነበርና 70 80 ካብ ኣይንሓልፍን ኢና ናይ ደቂ ሰባት ግዜታት ከምኡ በቃ እንተኮነ 70 እንተነውሐ ከዓ 80 ካብኡ ንላዕሊ ግን ምብልሻው ዝፋን ንፍርዲ ኣዳለዎ እግዚአብሔር ግና ንዘለዓለም ነጊሱ ይነብር ዝፋኑ ንፍርዲ ኣዳለዎ በቃ ንፍርዲ ይደሎ እጂ ግን በቃ ተመለሱ ተነስሑ ብስም ኢየሱስ ተጠመቁ ተዳለዉ ይድብለና ደሎ ንሕና ኸ ገንዘብ ክንዓርድ ኢና ንውዕል ዘለናስ ወይስ ናፍቲ ፍርዲ ንኸይንዓዱ ናብ ኣምላኽ ገጽና ኢና ንቐርብ ዘለና ነብስና ቸክ ክንገብር ይግባአና እግዚአብሔር ግና ንዘለዓለም ነጊሱ ይነብር ዝፋን ንፍርዲ ኣዳለዉ ወለት እቲ ዘዳለናዮ ኸማት ገንዘብ ከምና ምሳና ይከይድኒ ሚልዮን ሃሊና ወላ ዳይመን ሃሊና ኣልማዝ ሃሊና ወርቂ ሃሊና ሒዛይ ንኸይድኒ ኣብዚ ዝተርፍ ሓሙኽሽቲ እዩ ክኸውን ንሕና ግን ናይ ምንታይ ክንሓስብ ኣለና ናይ ፍርድና ስንታይ እያ ዝፋኑ ንፍርዲ ኣዳልይዎ ኣሎ በቃ እንታይ ኢሉ እግዚአብሔር ሲኢሉ ንዘለዓለም እንታይ እዩ ነጊሱ ይነብር በዓል ኣቦታትና እውን ደቂሶም ዘለው ንዓና እዮም ዝፅበዩና ዘለው ማለት እዩ በዓል ኣቦታትና በዓል መን በዓል ኣቦና ኣብርሃም ያዕቆብ ይስሐቅ እሳቶም ማለት እዩ በዓል ዳዊት ንጉስ ዳዊት እዚኣቶም ደቂሶም እዮም ዘለው ኣብቲ ፍርዲ ስጋብ ሕጂ ኣትውን ደሎ የዕሪፎም ጥራሕ እዮም ደሎ ስርሖም ከሰሪሖም እያ ዳዊት ብናቱ ግዜን ሰዓትን ሰሪሑ ማለት እዩ ኣቦና ኣብርሃም ኣብ ሰዓቱ ኣብ ግዜኡ ሰሪሑ ኣቦና ይስሐቅ ኣብ ሰዓቱ ሰሪሑ ኣቦና ያዕቆብ ከምኡ ሰሪሑ ርብቃ ብናታ ማለት እዩ ኣዴታት ኣብኡ ደለዋ ማለት እዩ ርብቃ ብናታ ሰሪሓ ማለት እዩ ኣዴና ሳራ ብናታ ሰሪሓ በታ ናታ ክእለት ማለት እዩ ኣንሕና ከዓ ናብቲ ዝፋን ፍርዲ ከይቀረብና ከለና ተነሲሕና ናብ ኣምላኽና ቀሪብና እቲ እሱ ዝበለና ክንገብር እቲ ስጋና ዝበለና ኣይኮነሲ እቲ ኢየሱስ ዝበለና ክንሰርሕ ይሓግዘና ማለት እዩ እግዚአብሔር ሲኢሉ ንዘለዓለም ነጊሱ ይነብር ዝፋኑ ንፍርዲ ኣዳለዋ
ተመስገን ንሱ ንዓለም ብጽድቂ ክፈርዳ ንህዝብታት እውን ብቕንዕና ክደንዮም እዩ እግዚኣብሔር ንጥቁዓት እምባ ንመን ንጥቁዓት እንድሕራይ ሓደ ሰብ መስኪን ኮይኑ እንታይ ይኾን እምባ ይኹኑ ብግዜ ፀበባኻ እንታይ እምባ ፀበካ ከሎ ናብ ኣምላኽ ክትቀርብ ከለኻ ክጥዕምዓት እዩ ኣብ ግዜ ፀበባ ኸማን ኣብ ሰብ ተቐሪብካ እንታይ ገብረካ ይርሕቀካ እቲ ናይ ብሓቂ ሰብ ናይ ብሓቂ ክኾነካ ዝኽእል ማለት እዩ ሰብ ብነፍሱ ሽግር ኣይፈቱን እዩ ናይ ካልእ ሽግር ከዓ ክስከም ኣይክእልን እዩ እቲ ናይ ኣምላኽ ሰብ ግን ክኸውን ይኽእል ግን ናብ እግዚኣብሔር ምስ ትቐርብ ግን ንሱ እምባኻ እግዚኣብሔር ሲ ንጥቁዓት እምባ ናብ እግዚኣብሔር ጥራሕ ልብና ከነዘንብሎ ከም ዘለና ማለት እዩ ናብ ሰብ ደይኮነ ናብ እግዚኣብሔር እግዚአብሔር ንጥቁዓት እምባ ብግዜ ፀበባኻ እንታይ እዩ እምባ እዩ ወእግዚአብሔር ዝደልየኻዮ ኣይተሓድጎን ኢኻ እሞ እቶም ንስምካ ዝፈልጡ ኣባኻ ዝዕቆቡ እዮም ኣብ እግዚኣብሔር ዝዕቆቡ በቃ ራእዩ መን እዮም ከሳቶም ወእግዚአብሔር ዝደልየኻዮ በቃ ንዝደልየኻዮ ወይ ከዓ ንዝደልየካ እግዚአብሔር እንድሕራይ ደልየኻዮ ወእግዚአብሔር ንዝደልየኻዮ ኣይተሓድጎን ኢኻ እሞ እቶም ንስምካ ዝፈልጡ ንመን ንየሱስ ዝፈልጡ እግዚአብሔር መን ምዃኑ ዝፈልጡ እሶም እዮም ኣውላ ንስሙ ዝፈልጡ ናብ መን ከም ዝምህለሉ ዝፈልጡ ንመን ከም ዝረኽቡ እፈልጡ ነቲ ሽግሮም ንመን ከካፍሉ ዝፈልጡ ንስም እግዚኣብሔር ዝፈልጡ እዮም እቶም ንስምካ ዝፈልጡ ኣባኻ ክምዕቆብ እዮም እሶም እዮም እቶም ቀንዲ ማለት እዩ ወእግዚአብሔር ዝደልየኻ ኣይተሓድጎን ኢኻ እሞ እቶም ንስምካ ዝፈልጡ እንታይ ኢሉ ኢየሱስ ክርስቶስ ኣብ ወንጌል ዮሃንስ ኣነ መን ምዃነይ እንድሕራይ ዘይፈለጥኩም ሲ ብሓጢኣትኩም ክትሞቱ ኢኹም ምክንያቱ ንትሰግዱሉስ ዘለኹም ሲ ኣይትፈልጥዎን ኣለኹም እዩ ዝብለና ዘሎ ማለት እዩ ኣነ መን ምዃነይ እንድሕራይ ዘይፈለጥኩም እንታይ ብሓጢኣትኩም ክትሞቱ ኢኹም ንየሱስ ዘይምፍላጥ ሓጢኣተኛታት እሞ ኩሉ ግዜ ሓጢኣተኛታት ኢና ፃድቅ ኮይና ይንፈልጥን ኢና ደቂ ሰባት ኩሉ ግዜ ብኣፍና ክንረክስ ንኽእል መልሓስና ማለት እዩ ብዓይንና በዚ ሕጂ ቴክኖሎጂ ዘለዎ ኣብ በዓል ቲክታክ ድዩ ኣብ በዓል ዩቱብ ኣብ በዓል ኢንስታግራም ብዙሕ ነገራት ሓጢኣት ዝበዝሖ ዓለም ኢና ዘለና ብጣዕሚ ደስ ካሕክሕ ግዜን ዓለምን ኢና በፂሕና ዘለና ዓለም ብሓጢኣት ተወሪሱ ደሎ ዓለም ኢና በፂሕና ዘለና ማለት እዩ ካብ ሓጢኣት ክንሃድም ማለት እንድዒ ኣብ የሱስ መፂና ጥራሕ ኢና ክንሃድም ንኽእል ማለት እዩ ኩሉ ግዜ ሓጢኣት ኣሎ ማለት እዩ ካብቲኣ ተተኸዊልካ በቲኣ ትመፀካ በቲኣ ተኾይትካ በቲኣ እጂ ግን እቲ ቀንዲ ግን ኣነ መን ምዃኑ እቲ ሓጢኣት ዝበሃል ንየሱስ ክርስቶስ መን ምዃኑ ዘይምፍላጥ ሓጢኣት እዩ ዝብለና ዘሎ እቲ ቀንዲ ሓጢኣት ንሱ እዩ ወእግዚአብሔር ንዝደልዩ ኣይተሓድጎምን ኢኻ እሞ እቶም ንስምካ ዝፈልጡ ኣባኻ ክምዕቆብ እዮም ኣነ መን ምዃነይ እንድሕራይ ዘይፈለጥኩም እንታይ ብሓጢኣትኩም ክትሞቱ ኢኹም ንየሱስ ክርስቶስ መን ምዃኑ ዘይምፍላጥ እዩ እቲ ሓጢኣት እቲ ካልእ ሓጢኣት ባዕልና ንረክሶ ዲና ብኣፍና ንዛረቦ ዲና ካልኦት እንገብሮ ዲና እዚ ሓጢኣት እዩ ግን እቲ ቀንዲ ሓጢኣት እዚ ናብ እግዚኣብሔር ከራኽበና ዘይክእል ሓጢኣት ኤና እዩ እንታይ እዩ ኣነ መን ምዃነይ ዘይምፍላጥ እቲ ትሰግዱሎ ኣምላኽ ዘይምፍላጥ እዩ ዝብለና ዘሎ ወእግዚአብሔር ንዝደልየኻዮ ኣይተሓድጎን ኢኻ እሞ እቶም ንስምካ ራእይዎ እታ ስም ነምፃያ ሕጂ መን እዩ እዚ ስም እዚ ዝፈልጦ ዝፈልጥ ግና እቲ ንስምካ ዝፈልጡ ኣባኻ ክምዕቆብ እዮም ንስምካ ንየሱስ ክርስቶስ ስም እንድሕራይ ፈሊጥና ኣብኡ ንዕቀብ ማለት እዩ እሱ ናይ ፀበባ እምባ ኮነና ናይ በዓቲ እምባ ኮነና ናይ ሽግርና በዓቲ ፀበባ እምባ ይኮነና ማለት እዩ እቲ ሕነ ደም ዝፈዲ ዘኪርዎም ንኣውያት ጥቑዓት ከዓ ኣይርስዖምን እዩ እሞ ነቲ ኣብ ጽዮን ዝነብር እግዚኣብሔር እንታይ ግበርሉ ዘምርሉ ሕጉስ ተሎ ይዘምር ጉሂ ተሎ ኸ ይጸሊ ኣብ ማእከል ኣሕዛብ ግብርታቱ ንገሩ ተመስገን ናይ እግዚኣብሔር ሰናይ ነገር ዓለም ከማን ብዘለዋ ፖለቲካ ከመይ ትዛረብ ኣላ እዚ ሕያዋ ኢየሱስ ክርስቶስ ዘይተዛረብካ ብመን ኢኻ ክትዛረብ ትኽእል ማለት እዩ ፖለቲካ ከማን ትዛረብ ማለት እዩ ኣብዛ ዓለም እዚ ትተርፍ ማለት እዩ
ولا بوليتيكا كمان تغمن تليو وقرا تليو أو عالمي دي تعرف ناي بوليتيكا نباري كون أما أكل هزاب قبرتاتو نقولو قبرتات نايمن نا يسوس نقولو أتي استنفاس دهبنا نمعلتنا معلت دهب نسماين مدرن زفت أري نسألماتن سألماتن برهانن زقبره بزعبو استزارو بزعبو أسي أوريو بزعبو أسي تزارو بسكي يدرنو لنا دلو أما أكل هزاب قبرتاتو نقولو بك نايكزيابير قبري قوز إركا أي وداني تزاريب كاون كودا أي كئري أب دقيتات قوالتيون بمدحانكي كفساحيلو أب دقيتات قوالتيون تا قوالتيون منع لتكريستيانيا بمدحانكي كفساح مسغاناخا مأنتي كنقرس وقسي أبيهر نتي بتسألعتي زروخبو مكرا رأيو أمو أتا كاب دقيتات موت تسحبني دنقص كابي تسحبني دقيتات موت سيول مالتي دقيتات موت مالتي سيول يبقى أتا كاب دقيتات موت تسحبني سي دنقص بقى أبي وديق ألهو بناتي مكرادي بناتي شجردي دنقص بقى كم خطب له خلها ويتايسوس كان يسمعك أحزاب نابتي زخعتو قدقات صرفو بتي زحوو مفنطرخا اغروم تفنطرو بقى ولا سمارت خوينوم ديوم طبني عالم اللوم خوينو ديو بتي دسرحو مسارحا ግን ንሳቶም እንታይ ኮኑ ይጠፉ ካብ ኣምላኽ ንላዕሊ ስማርት ኮይኖም ገለ እንዲዮም ብጥበብ እንዲዮም ድመፁ ደለው እቲ እግዚአብሔር ጥበብ ድሃቦም ረሲዖም ማለት ተኮነለጀ ኣበይ በፂሕሎ ሕጂ ራእይዎ እቲ ጥበብ ግን መን ይሂብዎም እንድሕር ኢልካ ጎይታ ኢየሱስ ይሂብዎም ካብ ናቶም ሓንጎል ኣይኮነ ካብኦም ድኾነ ይኮነ ግን እቲ ሓያል ናይ ሓያላት ይረሲዖሞ ማለት እዩ ኣብቲ ናቶም መፈንጠራ ከዓ ኣትዮም ማለት እዩ ብኡ ከዓ ይውቅዑ በቲ ዝሰርሕዎ ማለት እዩ ሮባት ከመይ ይስራሕ ኣሎ ሕጂ ሕዋተይ ተመሊሱ ንዓኻ መሊሱ ይወግኣካ ማለት እዩ እዞም ሮባታት ዝስርሑ ዘለዉ እዚ ኮምፕሮማይዝ እዚ ናይ ዓለም ዝኸይድ ዘሎ ሕዋተይ ዓለም ናበይ ትበፅሕ ኣላ ንሪኣ ኣለና ማለት እዩ መጥፊእኻ ባዕልኻ ትሰርሕ ማለት እዩ ዓለም ሲ እንዳፀበቐት ኣይኮነትን ትኸይድ ዘላ እንዳኸፈትያ ትኸይድ ዘላ ትሪእዎ ዘለኹም ማለት እዩ ኣህዛብ ሲ ናብቲ ዝኸዓትዎ ጉድጓድ ፀደፉ ባዕሎም ይኹዕትዎ ማለት እዩ ባዕሎም ክዒቶም ኣብኣ ከዓ ይተርፉ ማለት እዩ ናይ እቲ ክፍኣቶም ማለት እዩ ብፅባቐ ዘይኮነ ዝኳዓት ዘሎ ብክፍኣት እዩ ዝኳዓት ዘሎ ኣህዛብ ሲ ናብቲ ዝኸዓትዎ ጉድጓድ ፀደፉ በቲ زحابዎ መፈንጠራ ከዓ እግሮም እንታይ ኮይኑ ተፈንጠረ ይፍንጠር ማለት እዩ በቲ መሳርሒኦም ማለት እዩ እግዚአብሔር ርእሱ ኣፍለጠ ንኽፈልጥ ዝደሊ ጥራሕ እዩ ዘፍልጥ እግዚአብሔር ርእሱ ኣፍለጠ ፅድቂ ከዓ ገበረ ረሲእ ብግብሪ ኢሉ ተሓንኮለ በታ እንሱ ዝገበራ ግብሪ ተሓንኪሉ በቃ እግዚአብሔር እኮ ሰናይ እዩ ኩሉ ግዜ ሰናይ ደቂ ሰባት ከዓ ንሕና ከዓ ሰናይ ክንገብር እዩ ዝደልየና ከም ናቱ ማለት እዩ ከም ተምሳሉ ንክርስቶስ ሲ ምሰሉ ይብለና ማለት እዩ ብምንታይ ብተግባርና ማለት እዩ እጀ እግዚአብሔር ርእሱ ኣፍለጠ ግን ክፈልጦ ዝደሊ ዝፈልጦ ማለት እዩ ክፈልጦ ዘይደሊ ግን ኣይፈልጦን እዩ እንታይ ምስ ትኸውን ናብኡ ምስ ተቐርብ ጥራሕ ክፈልጦ ትኽእል እግዚአብሔር ርእሱ ኣፍለጠ ፅድቂ ከዓ ገበረ እዩ ረሲእ ግን ብግብሪ ኢሉ ተሓንኮለ ሂጋያን ሲላ ኢልዋ ማለት ትጠኣላ ማለት እዩ ሂጋያን ሲላ ረሲኣን ንኣምላኽ ዝርስዕዎ ኩላቶም ኣህዛብ እዩ ረሲኣን ሲ ንኣምላኽ ዝርስዕዎ ይርስዕዎ በቃ ተግባር ናይ ኣምላኽ ረሲዖም ማለት እዩ እቲ ናቱ ፍልጠት እቲ ናቱ ጥበብ እቲ እሱ ድሃቦም ጥበብ ረሲዖሞ ማለት እዩ ራእይዎ ሕጂ ትብል ዘሎ ረሲኣን ማለት ንኣምላኽ ዘይፈርሕ ንኣምላኽ ዘይፈልጥ ክፈልጦ ከዓ ዘይደሊ ህላውነት ኣምላኽ እንዳፈለጠ ከሎ ግን ኢግኖር ዝገብር ማለት እዩ ረሲኣን ንኣምላኽ ዝርስዕዎ እንዳፈለጦ ከሎስ ይርስዕዎ በቃ ናቱ ተግባር እንዳረኣዩ ከሎ ናቱ ጥበብ እንዳረኣዩ ወላ ኣብ ነብሶም ክሰርሕዎ ከለዉ እንዳረኣዩ መን ይህቦም ጎይታ ኢየሱስ ይህቦም እቲ ጥበብ ማለት እዩ ግን ይርስዕዎ በቃ
كابزي يصورنا أملاخ رسيان أملاخ زرسعوه كلاتو مهزاب نابسيول يوم زملوسو نامن نابسيول يوم زملوسو أبز خلوه نجار يلن بقى نايز مدرسة طباب كلهم مخيليو عبيتي هبوات خون خيليو بزح نجارات أبز نايز عالم زي أجا خروف بخليو مليونات دايموند كلهم مخيل بزح نجارات مالتي نتيجة صادق كمان سقع الدغنو كخون خيليو ግን እንታዩ እቲ መገዶም ግን ናበዩ ናብ ሲኦል እዮም ዝምለሱ እዩ ወላ ሓንቲ ነገር ፅቡቅ መገዲ የብሎምን ማለት እዩ ናይዛ ምድሪ እዚኣ ጥራሕ በቃ ኣብዛ ምድሪ እዚኣ ከዓ ትተርፍ ማለት እዩ እቲ ህበብነቶም እቲ ናቶም ላዕሊ ምጥማት ኩሉ ኣብዚኣ ትተርፍ ረሲኣን ንኣምላኽ ዝርስዕዎ ኩላቶም ኣህዛብ ናብ ሲኦል እዮም ዝምለሱ ድኻስ ንሓዋሩ ኣይክርሳዕን ድኻ ወላ ገንዘብ ደይብሉ ኮይኑ ብናይ ኣምላኽ ገላይ ወላ እንተኮይኑ ድኻስ ንሓዋሩ ኣይክርሳዕን እዩ እሞ ተስፋ መስኪን ንዘለዓለም ኣይክጠፍን ኣብ መፅሓፍ ቅዱስ እንታይ ትብል ብጣዕሚ ደስ ትብለንላ እንታይ ትብል ድኻታት ሲ እንታይ ከም ብባያስከ ክምለሰ እዚኣ ብዛዕባ ድኽነት ናይ ገንዘብ ዘይኮነ ኣብ 5 ማቴዎስ ኣላ ብጣዕሚ ደስ ትብለኒ ራእዮ ብመንፈስ ድኻታት እንታይ ማለት እዩ ፅምኣት ናይ ኣምላኽ ትሕራይ ሒዝካ ንስኻ ሃብታም ኢኻ ካብኻ ንላዕሊ ሃብቲ መን ኣሎ ናይ ሰማይ ወራሲሲ ኣይኮንካን ግን እቲ ድኽነት ዝብሎ ዘሎ ብመንፈስ ድኻታት መንግስተ ሰማይ ናቶም እዮም እሞ ብፁዓን እዩ بمنفس بقى بمنفس كاسي بقى ولا حنت نجار كم ديبلك بمنفس كاسنا أملاح تصوم دخل مالتي زي أبوز حيتردأني يعني راه قدم الجكن بتاع يردأني مالتي بوز حزبي مسرعي تاي كوينو دخل أملاح تقرب دخل يقال إيه دبني رجل بمنفس دخل بوز حزبي مسرعي نابكرن ديبه مستأمت هذا مزامرتو أو نابو قريبو عفو كفيتو يسوس كريستوس يحجى عفو خفت له رأي وحواتي عفو كفيتو كمزي نابله مهارو يسوس يدمهر له لجن عام يسوس دحراي مهروم إذا خا يسوس ينعنا تزاربنا تبحواتي يسوس أبكر ميلا نقول عفو كفيتو من يسوس عفو خفيتنا أنا مالتي زاربنا له كم من باب أنا يوم بقول له جن إذا يسوس تزاروا كاني عفو كفيتو سي من يعف دخفت له يسوس نما نعنا كمهرنا بقالو مالتي بزح نجار كزارب يخلي أملاخنا بهزانات يزارب بعبيت يزارب بنشتي يزارب بكل نجار يزارب مالتي قال أملاك النعك قبلنا مالتي بأدقي يزارب أدقي إنه حالة عفو خفيف تزاربي ندحنا تودك سبات مالتي بمنفس دخاتات منجست تايلو عفو خفيتو من يدخفت يسوس عفو خفيتو خمزنا بلد ما مهارو بمنفس دخاتات منجست السماي ناتهم إيا أمو بصعانيو نحنا بمنفس دخاتات كون كم زلنا حواتي بمنفس دخاتات مالت أنا علن ديو أنا قال أملاخ فلت دي أنا مزحب قدس ودي عندي نو دخايكون كان دخاخون سمع دلي زدلي يركب دسمع يروي قال أملاخ كوم يدب بمنفس دخاتاتكم كون كم زلنا حواتي بمنفس دخاتات منجست السماي انتايا ناتهم إيا أمو بصعاني دحراينا أملاخ نتسمع كوينا نقالو نتسمع كوينا مزمور كنسمع نتسمع كوينا قال أملاخ كنسمع نتسمع كوينا كنا نبب نتسمع ندحراي كوينا بني أملاخ كل نجار أب كبابينا ني أملاخ نجار دحق سنات كوينو سمعت كل بقى أنت دايبلنا خاص مع النبك أروين نبك يسوسي أنا نعخاي دلي مسمعات تقند نجاري مالتي desire سجانا نعلم مشت كدلي انتي ديت دل صدف دف يعتبر نت منفسنا خا كوم عينت صدف دف كلونا له سجانا مشت تدلي بزح نجارات مالتي تني علم نجار تدلي دي تقرب لا نجار ناي سجا خا نجار يل من إن من تاينة السجا كروها مالتي نت منفسنا خا كوم عينت صدف دف نبلينا
نتي منفس ناسي كم عينة صدف دف دون بلينا مجبخ يبلعنا ندحراي وإلا بطعمي ملو معات 24 hours بطعمي اتا سغانا أزيا تنقلالو اتا منفسنا جن أزيا هدئتيا تتصبينا جزين ساعات تدلي مالتيو تحان اسوكي ندابدة تحالفنا مالتيو بمنفس دخاتات منجسة سمايناتهم إيا أمو بصان إيوم زغوهيو مصننا كروخ بيوم أمو بصان إيوم عقالات نمدري كورسوا إيوم أمو بصان إيوم صدقي زطومي رايو صدق زطومي رايو زين بعدو صدق زطومي زصومو زصومون كصغبو إيوم أمو بصان إيوم محرتي محرتኛታት ካኹም ኮና ኣለና ተቀየምቲ ክንቀየም ግን محرت ካኹም ፈልጥ ኣለና ክንቀየም ንኽእል ኢና ሰባት ስለ ዝኾንና ግን ኣብቲ ምሕረት ከዓ ክንኣምን ኣለና መሓርቲ ምሕረት ክንረክብ መሓርቲ ምሕረት ክረኽቡ እዮም እሞ ብፁዓን እዮም ፅሩይ ልቢ ንኣምላክ ክርእይዎ እዮም እሞ ብፁዓን እዮም ምክንያቱ ቅዱስ ስለ ዝኾነ ፅሩይ ልብና ክኸውን ኣለዎ ኣፅርየኒ ተይልናዮ የፅርየና ማለት እዩ ፅሩይ ልቢ ንኣምላክ ክርእይዎ እዮም እሞ ብፁዓን እዮም ገበርቲ ሰላም ውሉድ ኣምላክ ክበሃሉ እዮም እሞ ብፁዓን እዮም ምእንቲ ፅድቂ ካብ ዝስደዱ ኣለዉ ተሰዲዶም እዮም ሓዋርያት ነቢያት ኩሉ ተሪእና ማለት እዩ ምእንቲ ፅድቂ ዝሰዱ መንግስተ ሰማይ ናቶም እያ እሞ ብፁዓን እዮም ተሰደዱ ብዙሓት እዮም እንተ ፀረፉኹም ሓደ ግዜ ይፀርፉኻ ሰባት ማለት እዩ ከይተረድኦም እቲ ናቱ መንፈስ ማለት እዩ እንተ ፀረፉኹም እንተ ሰጎጉኹም ምእንታይ ድማ ክፉእ ዘበለ ብሓሶት እንተ ዝዛረብልኩም እንታይ ኮም ብፁዓን ኢኹም ከምኡ ከዓ ቅድሜኹም ዝነብሩ ነቢያት ከምዚ ድበልና ነቢያት ዝሰጎም እዮም እሞ ኣብ ሰማይ ዓስብኹም ብዙሕ ስለ ዝኾነ ተሓጎሱ ባህ ይበልኩም ኢልና ንስኻትኩም እንታይኩም ጨው ምድሪኹም ጨው መቐረተ እንተኸደ ብምንታይ ይምቅር ብሰብ ክርገፅ ንግዳም ምድር ባይ እንተዘይኮይኑስ እምበር ዝጠቕሞ የብሉ ናይ የሱስ እንድሕራይ ኮንካ ኩሉ ግዜ ጨው ኣለካ ኣዝኻ ብሉፅ ኢኻ ንስኻትኩም እንታይ ጨው ምድሪኹም ናይ ምንታይ ኣብቲ ናይ ኣምላኽ ነገር ስለ ዝኣተኻ ጨው ዘለካ ሓወይ ወይ ሓፍተይ በርካላ ኣይኮነ ንስኻትኩም ስታይኩም ጨው ምድሪ መቐረት ኢኹም በቃ ናይ የሱስ ስለ ዝፈለጥኩም ሲ መቐረት ናይ ዓለም ኢኹም በቃ ምቁራት ኢኹም ይብለና ኣሎ ጨው ሲ መቐረቱ እንተኸደ ምድሕራይ እቲ ጨው መቐረት ተደይብሉ ንድጉሕፎ ወላ ኣብ ገዛና ደሎ ንምግቢ ክንሰርሕ ከለና ጨው ንጥቀም ንምንታይ ንክንምቅረልና ማለት እዩ ጨው ተደይብሉ መቐረት የብሉን ብዙሕ መቐረት የብሉን ጨው ክህልዎ ኣለዎ እቲ መግብኻ ፅቡቕ ማለት እዩ ቁሩብ ጨው ከይበዝሐ መጠናቱ ማለት እዩ ትሕርያ ኣለዎ ፅቡቕ ማለት እዩ ንስኻትኩም ከዓ ብርሃን ዓለም ኢኹም የሱስ ክርስቶስ ከንታይ ኢሉ ኣነ ብርሃን ዓለም እየ ምስቲ ክርስቶስ እቲ ብስጋ ዝተገልፀ ክርስቶስ እቲ ብስጋ ዝተገልፀ ምስኡ በቃ ብርሃን ዓለም ኢኹም መን ስለ ዘለካ ኢየሱስ ክርስቶስ ኣብ ውሽጥኻ ስለ ዘሎ እዩ ብርሃን ትኸውን ዘለካ እቲ ብርሃን ኣብ ውሽጥኻ ስለ ዘሎ እዩ እምበር ንስኻ ብርሃን ስለ ዝኾንካ ኣይኮነ ኢየሱስ ክርስቶስ እቲ ብርሃን ግን ኣብ ውሽጥኻ እንድሕራይ ኣሎ ግን ብርሃን ኢኻ ኢየሱስ ፈሊጥካ ብናቱ ትእዛዛት እንድሕራይ ከይድካ ብርሃን ኢኻ ብለና ኣሎ ማለት እዩ ኦኬ ዋላ ተመሊስና ኣብዚኣ ክንመለስ ኢና ኣብቲኣ ዝነበርና ክንመለስ እታ ድኻ እንድየ ደልየ ነይረ ኦኬ ኣብኡ ንመለስ ኣብታ ናይ ዓቶ ኦኬ ስም ኢየሱስ ኦኬ እግዚአብሔር ሲ ርእሱ ኣፍለጠ ጽድቂ ከዓ ገበረ ረሲእ ብግብሪ ኢዱ ተሓንኮለ ኢሉ ረሲኣን ንኣምላኽ ዝርስዕዎ ኩላቶም ህዛብ ናብ ሲኦል እዮም ዝምለሱ ድኻስ ንሓዋሩ ኣይክርስዓን እዩ ብድኻ ማለተይሲ ድኻታሲ ብመንፈስ ድኻታት ዝኾኑ ማለት እዩ ድኻሲ ንሓዋሩ ኣይክርስዓን እዩ እሞ ተስፋ መስኪን ንዘለዓለም ኣይጠፍእን እዩ በቃ ኣይጠፍእን እዩ ኣምላኽና ምክንያቱ ንሱ ቁኑዕ ፈራዲ ስለ ዝኾነ ወእግዚአብሔር ተንስእ ሰብ ኣይበርትዕ ንሰብ ኣይግዛእ እዩ በቃ ሰብ ክገዝእ ንሰብ ከሎ ማለት እዩ ወእግዚአብሔር ተንስእ ሰብ ኣይበርትዕ ኣሕዛብ ኣብ ቅድሜኻ ይፈረዱ ወእግዚአብሔር ፍርሃት ኣውድቀሎ ኣሕዛብ ሰብ ምዃኖም ዳ ይፍለጡ ሰብ ከም ሰብ ምዃንና ዳ ይፈለጥ ልዕሊኡ ግን ኣይኹን ማለት
ኣሕዛብሲ ሰብ ምዃኖም ዳ ይፍለጡ ሰብ ካብ ሰብ ከም ደይበልፅ ማለት እዩ ሰብ ኩሉ ሰብ ሓደ ከም ዝኾነ ብናይ እግዚኣብሔር ዓይኒ ማለት እዩ ጌታ የሱስ ይመስገን እሞ ብጣዕሚ ደስ ክብለና ይግባእ ንምንታይ ንስኻትኩም እንታይ ኢሉ ጨው ምድሪ ኢኹም ንስኻትኩም ጨው ምድሪ ኢኹም ጨው መቐረቱ ተኸደ ብምንታይ ይምቀር ኢሉ ማለት እዩ ንስኻትኩም ሲ ብርሃን ዓለም ኢኹም ኣብ ከረን ዘላ ከተማ ክትክወል ኣይከኣላን እዩ መብራህቲ ኣብ ቤት ንዘሎ ኩሉ ከብርህ ኣብ ቋም ቀንዴል ክሰቕልዎ እምበር ኣብ ትሕቲ ከፈር ከንብርዎ ኣየብርሁን እዮም ኣሜን ከምኡ ከዓ ነቲ ፅቡቅ ግብርኩም ሪኦም ኣብ ሰማያት ንዘሎ ኣቦኹም ምእንቲ ከመስግኑ ሲ ብርሃንኩም ኣብ ቅድሚ ሰብ ከዓ ይብራህ ክልተ ልቢ ክንከውን ከም ደይብልና ውሽጥና ካልእ ልብና ካልእ ክልተ ገፅ ክኸውን ከም ደይብሉ ማለት እዩ ንሕጊ ኮነ ወይሲ ንነቢያት ክፍፅም እምበር ክስዕሮ ዝመፃእኩ ኣይምሰልኩም ንሕጊ ኮነ ራእዮ ንሕጊ ኮነ ወይሲ ንነቢያት ክፍፅም እምበር ክስዕሮ ዝመፃእኩ ኣይምሰልኩም ሰማይ ምድሪ ክሳዕ ዝሓልፍ ኩሉ ክሳዕ ዝፍፀም ካብ ሕጊ ይውጣ ወይሲ ሓንቲ ሕንጣጥ ከም ዘይተሓልፍ ብሓቂ ይብለኩም ኣለኹ ኣይተሓልፍ ናይ ኣምላኽ ነገር ኩሉ ሰናይ እዩ እምበኣርከስ ካብዘን ንኣሽቱ ትእዛዛት ሓንቲ ዝሰዓረ ከምኡ ንሰብ ዝመሃረ ኣብ መንግስተ ሰማይ ንእሽተይ ክበሃል እዩ ኣሜን እናገበረ ዝምህር ግና ንሱ ኣብ መንግስተ ሰማይ ዓብ ክበሃል እዩ ተመስገን ሃሌሉያ ጽድቅኹም ካብ ጽድቂ ጸሓፍትን ፈሪሳውያን ኣዝዩ እንተዘይበዚሑ ብለና ኣሎ ማለት እዩ ናብ መንግስተ ሰማይ ከቶ ኣይተኣትውን ይኹም ይነግረኩም ኣለኹ ኢሉ ማለት እዩ ብዙሕ እዩ ዘሎ اوكي دحين اب 43 እስከ ክኸይደ ኩልኹም ብበይክልኒ 43 ብፃይካ ፍቶ ፀላኤኻ ፅላእ ከም እተባህለ ሰሚዕኩም ኣለኹም ያ ሓደ ሰብ ተፀሊእካ ትፀልኦ ተፈቲካ ትፈትዎምሽ ብፃይካ ፍቶ ፀላኤኻ ከዓ ፅላእ ከም እተባህለ ሰሚዕኩም ኣለኹም ኣነ ግን ኣብለኩም ኣለኹም ፀላእትኩም ፍተው ቃል ኣምላኽ ሲ ፀላእትኩም ፍተው ንዝረ ግሙኹም ከዓ መርቁ ክብርትዕ ውልድ እቲ ኣብ ሰማይ ዘሎ ኣባኻትኩም ምእንቲ ክትኮኑ ንሱ ንኹፋኣትን ንሕያዋትን ፀሓይ የብርቕ ንጻድቃን ንሓጢ ድማ ዝናብ የዝንብ እዩ እሞ ንዝፀልኡኹም ፅቡቅ ግበሩ ስለቶም ዝፀርፍኹም ዝሰጉኹም ከዓ ፀልዩ እቶም ዝፈትውኹም እንተፈቲኹሞም እንታይ ኣስብለኩም ተገውቲ ከምኡ ዶ ይገብሩ ኣይኮኑን ንኣሕዋትኩም ጥራይ ብፅቡቅ እንተተቐቢልኩሞም እንታይ ሓለፋ ገበርኩም ኣህዛብሲ ከምኡ ዶ ይገብሩ እየለውን እምበኣርከስ ከምቲ ሰማያዊ ኣቦኹም ፍፁም ዝኾነ ንስኻትኩም ከዓ ፍፁማት ኩኑ ብለና ኣሎ ጌታ የሱስ ይባረኽ ብምንታይ ብመንፈሱ ማለት እዩ ፍፁም ክትከውን ኣይትኽእልን ኢኻ ግን መንፈስ ኣምላኽ እንድሕር ሃልይካ ግን ክትከውን ትኽእል ኢኻ ማለት እዩ ከምቲ ናይ ክርስቶስ ሲ እስከ ኣበይ ክኸይድ ኣለኒ ማለት እዩ እዚኣ ፍፁማት ዘላሲ ከመይ ኮይንካ ኢኻ ፍፁም ትኸውን ኦኬ ኣብ ፊልጵ እስከ ኣብ ፊልጵ ንኽድ ኣሕዋተይ ተመስገን ኣብ ፊልጵ ምዕራፍ 2 መፅእ ኣለኹ ከዓ ሕጂ ማለት እዩ ተባረኹ ብስም የሱስ እምበኣርገስ ገለ ምፅንናዕ ብክርስቶስ ወይስ ገለ ደበስ ናይ ፍቕሪ ወይስ ገለ ሕብረት መንፈስ ወይ ገለ ምሕረት ድንጋፂ እንተሎ ብሓንቲ ሓሳባት ብምዃንኩም ብሓንቲ ፍቕሪ ብምህላውኩም ብሓንቲ ነፍሲ ኮንኩም ሓንቲ ሓደ ብምሕሳብኩም ሓጎሰይ መልዩ ሓደ በቃ ሓሳበይ በቃ ሓደ ብምዃንኩም ሲ ሓጎሰይ መልዩ በቃ ሓደ ሰብ እንድሕራይ ከምቲ ናትካ ተሓሳስባ ዝሓስባሉ ኮይኑ ካብኡ ደዓ ብፀጋ የለን እዚ ከዓ መን እዩ ዝገብር ጎይታ የሱስ ጥራሕ ክገብረካ ዝኽእል ማለት እዩ ኣብ ሓደ ፋሚሊ ኮንካ ከማን ሓደ ክትከውን ብጣዕሚ የደሸግረካ ማለት እዩ ግን እቲ ናይ ኣምላኽ መንፈስ ብሓንቲ ሓሳባት ብምዃንኩም ብሓንቲ ፍቕሪ ብምህላውኩምን ብሓንቲ ነፍሲ ኮንኩም ሓደ
بمحسابكم حقوسي مليو حدا أكوان رأسي يتعاملني بمبال ويسي نوداسي كنتو أي تكبروا بتحت الناقن اتحادي نتحادي كابروسو قبلي تصير عيو ورايو حجكن كمي عالم بزحنا لنا مالتي نفسها مفتاو قال أملاح جن اتحادي نتحادي سي كابروسو سي قبلي تصير عيو يبلنا كابروسو قبليصو يرأيو نفس وكف نبصاي دما امبر نفس وكف نرؤسو زحايش ايتأمت كم زين تحراي كويناكو عالم صبو مهنات مالتي كابزو كله فيروسات مدحنا مالتي نفس وكف نبصاي دما امبر نفس وكف نرؤسو زحايش ايتأمت يسوس مستو عليها بنا نفس وكفنا مالتي إتي أب كريستوس يسوس زنبري حسابات أباخاتكم يحلو تفوت صومات اندي خمس عدلي يسوس راح يفوت صوم نيرو مالتي جن انتايلو اتي أب كريستوس نبلنا له مالتي كريستوس بقى كم ناي كريستوس أتحساسبا اندحري على ناينا فوت صوماتكم كون نخل السخا بخمي منفس قدس مالتي أو وشتنا منفس قدس آتيو يلوت أنا مالتي كم كريستوس يقبرنا لو هاتي قبرنا نسبات كنت أمتي قبرنا أتي نعيط عملنس نقود فو مالتي منفس أملاخ تليكا نايسب تتأمت مالتي نايسب دنقاز أتي دنقز كومي قبركا مخنياتو كريستوس لو واهن فكارن سلازي نبر مالتي أتي أب كريستوس يسوس أتي أب كريستوس يسوس زنبر حساباسي أباخاتكم يحلو نسو بملكة أملاخ كنسو رايو أمني أملاخ ناي ملكة أوسيدوي نسو سيلو أنا كريستوس بملكة أملاخ كنسوسي نتي معرى أملاخ مخان كم منسع أي رأيو نتي سجون منفوسنسي فولي خلو نريو يا حواتي أملاخ انتايو منفسيو ملكة عين ورو قرص عين ورو دتحازن دجبت أنا يكونن من أملاخ كما يكون مسيجن ملكة غيرو مسيو قرص خوينو مسيو كريستوس بقى كريستوس مالت زتقبأ قبو مالتي بسجاس تقلصي يسوس كتاي مالتيو ناي እግዚአብሔር ሽም ድወሰደ ማለት ክርስቶስ ግን እቲ መግለፂ እዩ እንድሕራይ ኣስተውዒላላ እቲ ኣብ ራያ እቲ ኣብ ክርስቶስ የሱስ ዝነበረ ሓሳባሲ ኣባኻትኩም ይሃልኩም ከመይ ትሒቱ ማለት እዩ ንሱ ብመልክዕ ኣምላኽ ክንሱ ኣምላኽ በቃ እቲ መልክዕ እሱ ንሱ እዩ እቲ መንፈስ ከ ኣብ ውሽጢ እቲ ክርስቶስ ይኣትዩ ዘሎ ይሕዋቴ እቲ መንፈስ ዝነበረ ንዓና በዓል ምሴ ክሪእዎ እንዳባሃጉ ማለት እዩ በዓል ንጉስ ዳዊት ክሪእዎ እንዳባሃጉ ክሪእዎ ዘይከኣሉ ማለት እዩ ብመንፈስ ዘላማምዶም ዝነበረ ማለት እዩ ኣምላኸይሲ ብየማነይ ስለ ዝኾነስ ኣይናወፅን እየ እንዳበለ ዳዊት በቃ መልክዑ ክርኢ ድብህግ ዝነበረ ዘይረኣዮ ማለት እዩ ኣምላኽ መንፈስ እዩ ማለት እዩ እቲ መንፈስ ግን እንታይ ኮይኑ መልክዕ ኮይኑ መፅዩ እጀ እዚኣ እንድሕራይ ተረዲኣትና እቲ ኣብ ክርስቶስ የሱስ ዝነበረ ሓሳባኻትሲ ኣባኻትኩም ይሃልኩ ንሱ መልክዕ ኣምላኽ ንሱስ ነቲ ማዕረ ኣምላኽ ምዃን ከም ምምንዛዕ ኣይረኣዮን መልክዕ ባርያ ወሲዱ መልክዕ እንታይ ናህና መልክዕሲ ከም ናህና ማለት እዩ በቃ ባርያ ማለትሲ ከም ናህና መልክዕ የሱስ ክርስቶስ መልክዕ ባርያ ወሲዱ ርእሱ ሕሲሩ ሰብ መሲሉ ብንብረት ከም ሰብ ኮይኑ ተረኽበ ርእሱ ክሳዕ ሞት ኣትሓተ ክሳዕ ሞት ኣብ መስቀል እኳ ደኣ ተኣዘዘ ንመን ኢሉ ንዓና ምእንታና እዩ ዝኩሉ ዝትሕተሉ ንዓና ክረኽበና ስለ ዝደልየ ንዓና መንግስተ ሰማይ ከእትወና ስለ ዝደልየ እዩ ትሒቱ ምንታይ ብስጋ መፅዩ ኣምላኽ ኩንሱ ንጉስ ነገስታት ሓደ ንጉስ ናይ ዓለም ማለት እዩ ንደቂ ሰባት ዶ ይመውት እዩ ንሰባት እዩ ደምውት እምበር ንሱ እቲ ንጉስ ኣይመውትን እዩ ንሱ ንኸይመውት ናቱ ትውልዲ ኸይመውት ይቕፅል ካልእ ሰብ እዩ ድሞተሉ እቲ ንጉስ ናይ ዓለም ኣይመውት እዩ የሱስና ግን ንጉስ ኩንሱ ባዕሉ መፅዩ በቃ ተኣዚዙ ማለት እዩ
ንዓና ክብል ማለት እዩ መራሒ እንድሕራይ ኮይኑ ንሱ ቀዳማይ ኣይኮነን እንዳኣቱ ንጉስ እንድሕራይ ኮይኑ ቀዳማይ ኣይኮነን ንዕኡ ከይመውት ከማን ክንደይ ጋርድ ትገብረሎ ማለት እዩ ከይመውት ማለት እዩ ክመርሕ ነቲ ሃገር ብጣዕሚ እቲ ናቱ ዘርኢ ንኸይጠፍእ ብዙሕ ነገር እዩ ዝግበር ናይ ዓለም ንግስነት ማለት እዩ እዚ ግን መልክዕ ባርያ ወሲዱ ርእሱ ኣሕሲሩ ሰብ መሲሉ ብንብረት ከም ሰብ ኮይኑ ተረኽበ ርእሱ ክሳዕ ሞት ኣትሓተ ክሳዕ ሞት ኣብ መስቀል እኳ ደኣ ተኣዘዘ ስለዚ ከዓ ኣብ ሰማይ ኣብ ምድሪ ኣብ ትሕቲ ምድሪ ዘሎ ኩሉ ብርኪ ብስም መን እዛ ስም እዚኣ ከዓ መፅያ ብስም ኢየሱስ ምእንቲ ክንብርከኽ ልሳን ዘበለውን ንክብሪ እግዚኣብሔር ኣቦ ኢሉ ኢየሱስ ክርስቶስ ጎይታ ምዃኑ ክእመን እዩ ኣምላኽ ናብ ልዕሊ ኩሉ ልዕል ዝበለ ካብ ኩሉ ስም ልዕል ዝበለ ስም ዝሃቦ ኤነይትያታ ስም ኢየሱስ ኢየሱስ ያታ ልዕል ዝበለ ስም ዝሃቦ ካበይ ካብ እግዚኣብሔር ካበይ ካብ ያሽዋ ካበይ ካብ ጀሆባ ካበይ ካብ ኣዶናይ ኤልሻዳይ ኩሉ ዝኽእል ኤልሻዳይ ማለት ኩሉ ዝኽእል ኣምላኽ ኣዶናይ ያሽዋ ብሕልፍሶም ደቂ እስራኤል ዝፅውዕዎ ነበሩ ያሽዋ እዮም ዝብሎ ነይሮም ኣውራ ናይ እግዚኣብሔር ሽም ንሕና ከዓ እግዚኣብሔር ንብሎ ካብ ኩለን ንላዕሊ ስም ዝሃቦ እታ ስም እቲኣ ከመን እያ ኢየሱስ ካብ ኩለን ንላዕሊ ስም ዝሃቦ ኢየሱስ እያ ኢየሱስ ማለት ከታይ ማለት እዩ መድሓኒ ማለት እዩ መድሓኒ ብደሙ ኣድሒኑና ብስጉኡ ኣድሒኑና ብመንፈስ ግን ህያው ዝኾነ ኣምላኽ ማለት እዩ እቲ ክረአን ክትጭበጥን ክትሓዝን ዘይኮነ ዝትሓዝ ኮይኑ ዝመፀ ኣምላኽ ንዓለም ምስ ርእሱ ክዓርቃ ከሎ ኣበይ ነይሩ ኣብ ውሽጢ ክርስቶስ ነይሩ ኣበይ ነይሩ ኣብ ውሽጢ እዩ ነይሩ ኣብ ውሽጢ መን ኣብ ውሽጢ ክርስቶስ ኣብቲ መግለፂ ኣብቲ ስጋ ኣዳለኻለይ ይብል ማለት እዩ ብስጋ ተገሊፁ ወይ ከዓ ብስጋ መፅኡ እቲ ቃል ስጋ ኮይኑ እቲ ቃሉ በቃ እቲ ኣምላኽ ኣበይ ነይሩ ኣብ ውሽጡ ነይሩ መንፈስ እንድዩ ንዓለም እዛዋውራ ነይሩ ኣብ ውሽጡ ባሕሪ በቃ ንመንፈስ ክትሕዞም ክትጭቡጦን ትኽእል ዲኻ ንፋስ ከማን ክንጭቡጦ ኣይንኽእልን ኢና ኣምላኽ እኮ መንፈስ እዩ ኣምላኽ መንፈስ እዩ ብምንታይ መፅኡ ብስጋ ኣምላኽ ንዓለም ምስ ርእሱ ክዓርቃ ከሎ ኣበይ ነይሩ ኣብ ውሽጢ ክርስቶስ ነይሩ ኣብ ቀዳማይ ጢሞቴዎስ 3:16 ከዓ እቲ ምስጢር ኣምልኾ እዩ ድብሎ እቲ ምስጢር ኣምልኾ ሲ ዓብይ እዩ እቲ ብስጋ ዝተገልፀ ንመልኣኽ ተራእየ ኣብ ህዛብ ተሰብከ ኣብ ሰማይ ከ ዓሪጉ መን እዩ ዓሪጉ ኢየሱስ ክርስቶስ እንደገና ክደግማ እቲ ምስጢር ኣምልኾ ሲ ዓብይ እዩ እቲ ብስጋ ኣምላኽና ብስጋ ዝተገልፀ ንመልኣኽ ተራእዩ ኣብ ህዛብ ተሰቢኹ ኣብ ሰማይ ከተኾይኑ ዓሪጉ ንመን ምእንታና ምእንቲ ሓጢኣትና ምእንታና እዩ መፅኡ ማለት እዩ እቲ መስዋዕቲ ናይ በጊዕ ኣይደልየን መስዋዕቲ ናይ ብዕራይ ኣይደልየን መስዋዕቲ ናይ ጤል ኣይደልየን በዓሉ መፅኡ በቃ ምክንያቱ ሓደ ንፁህ ኩሎም ሓጢኦም ክብሪ ኣምላኽ ስኢኖም ክብሪ በቃ እቲ ንሰብ ዝሓልፈሉ ተሳኢኑ ማለት እዩ ቅድም ነቲ ሓጢኣት መፂኻ ብምንታይ ኣብ ብደም ማለት እዩ ብደም ናይ ዲቤላታት ጌርካ በቃ መስዋዕቲ ጌርካ ንዑ ተዓጢኑ ብዙሕ ነገራት ማለት እዩ ኣብ ብሉይ ኪዳን ብምሉእ እንድሕራይ ኣንቢብናዮ ብምሉእ በዓል ኣቦና ኣብርሃም ከመይ ይስውኡ ነይሮም ማለት እዩ ንሓጢኣቶም ዝኸውን ማለት እዩ መስዋዕቲ ናይ ምስጋና ቦይኑ ንኽትንሳሕ ቦይኑ ነይሩ ማለት እዩ እንታይ በጊዕ ረገቢት ከይተረፋ መፃ ነይረን ማለት እዩ እቲ ግዜ እቲ ማለት እዩ ሕጂ እሱ ኣይደልየን በዓሉ መፂና ማለት እዩ ዝለዋ እግዚኣብሔር ኣምላኽ ብስጋ ተገሊፁ ብስጋ ተገሊፁ ኣምላኽና ብስጋ ተገሊፁ ኣምላኽና መንፈስ እዩ የሕዋተይ ከምዚ ልምዲ ኮይኑ ጨሓም ሰብኣይ ኣምላኽ ኢሎም ዝስእልዎ እሱ ኣይኮነን ኣምላኽ መንፈስ እዩ ድብሎ ቃል ኣምላኽ ትምልስ ኣቢልና ንረኣዮ በዓልና ኣምላኽ እንታይ ኢሉ
መንፈስ እዩ እቶም ዝሰግዱሉ ብሓቅን ብመንፈስን ክሰግዱ ይግባእ ኣምላኽና ኸ ብስጋ ተገሊጹ ምእንቲ መን ምእንታና ምእንቲ ሓጢኣትና ጻድቕ ተሳኢሉ ማለት እዩ ዝኸፍል ተሳኢሉ ባዕሉ መፅኡ ማለት እዩ ብምንታይ ብስጉኡ ብመንፈስ ከዓ ኩሉ ግዜ ኣምላኽና ክመውት ኣይክእልን ኣምላኽና ህያዊ መንፈስ እዩ ብስጉኡ ሞይቱልና ማለት እዩ ብመንፈስ ግን ህያው ዝኾነ ኣምላኽ ወላ ኸማን ኢየሱስ ክርስቶስ ኣብቲ መስቀል ክሰቕልዎ ከለዉ ንሕና ርኢናዮ ኣምላኸይ ንምንታይ ገዲፍካኒ ንምንታይ ከምኡ ነይሩ መሲልኩም እቲ መንፈስን እቲ ስጋን ስለ ዝፈላለ ዘሎ እዩ እቲ መንፈስ ይጎድፎ ኣሎ እቲ ስጋ ግን ንመስዋዕቲ ንዓና ኢሉ ዝስዋዕ ዘሎ ንዓና ኣብቲ ደሙ መፂና እቲ ደም ክፈስስ ከሎ ኣብ ደሙ መፂና ኣምላኸይ ሓጢኣት ገይረ ኣነሲ ናተይ ፅድቂ ዘይኮነስ ኣብቲ ደምካ መፅአ ይነፅሕ ኣለኹ ንብሎ ማለት እዩ ኢየሱስ ክርስቶስ ካብ ጎኑ ደምን ማይን ፈሲሱ ንሰብ እንድሕራይ ኣብ ጎና ሃሪምካዮ ወይ ከዓ ኣብ ነብሱ ሃሪምካዮ ደም ይፈስስ ማይ ተራ ይፈልጥን ሰብ እንድሕራይ ሃሪምካዮ ዝኾነ ነገር ደም ይፈስስ ማይ ይፈስስ እቲ ምልክት ግን እቲ ደም ማለት እንታይ ማለት እዩ ምንጻህ ንሓጢኣትካ ምንጻህ ማለት እዩ እቲ ማይ ብስም ኢየሱስ ክርስቶስ ጥምቀት ማለት እዩ እቲ ምልክት ንሱ እዩ ማይ ኣነ ርኤ ፈልጥን ሰብ ደም ወፂኡ ማይ ኣነ ርኤ ፈልጥን ኣይ ዶንት ኖ ንስኻትኩም ሕጂ ኢየሱስ ክርስቶስ ንዓና ክብል ኢሉ እዩ መፂኡ ማለት እዩ ኣምላኽና እግዚኣብሔር ያሽዋ ኣሮናይ ንብሎ ዘለና ንዓና ክብል መፂኡ ደቂ እስራኤል ተርእናዮም ስጋብ ሕጂ ከዓኒ ኣምላኽ ሓደ እዩ እንታይ እዮም ስጋብ ሕጂ ጋር ኮይኑዎም ደሎ እቶም ፍርቆም ተረዲእዎም እዩ ክንደይ ስራሕ ከዓ ተሰሪሑ ብሃዋርያት ማለት እዩ ካብቶም ደቂ እስራኤል ማለት እዩ ክንደይ ነገር ከዓ እግዚኣብሔር ዝገለፀሎም ከዓ ኣለዉ ደቂ እስራኤል ብምልኦም ኣይኮኑ ግን እቶም ፍርቆም ከዓኒ ከመይ ኮይኑ ኣብቶም ናቱ መፂኡ እቶም ናቱ ከዓ ክቕበልዎ ኣይከኣሉን ማለት እዩ ኣብ ደቂ እስራኤል መፂኡ ክቕበልዎ ኣይከኣሉን ንምንታይ ምክንያቱ ሓደ ኣምላኽ እዮም ደኣምኑ ቁርፅን ከምዚ ኣብዚ ናህና ንሪኦ ዘለና ብስእልታት ማለት እዩ ሰለስተ ጨሓማት ሰብኣይ ጌርካ ከምኡ ኣይፈልጡን እዮም ሰብ ብስጋ ተገሊፁ ክትብሎም ንዕኦም ዓቐበት እዩ ማለት እዩ ምክንያቱ ኣይበፅሕዎን ኣለዉ ኣብቶም ናቱ መፂኦ እቶም ናቱ ኸ እንታይ ገበርዎም ኣይተቐበልዎም ይብል ማለት እዩ ናባና ከዓ መፂኡ ኣሎ ሕጂ ንሕና ከመይ ንቕበሎ ማለት እዩ ናባና መፂኡ ኣሎ ኣብ ኣህዛብ ማለት እዩ ደቂ እስራኤል በቲ ጥምቀት ናይ ኢየሱስ ክርስቶስ ኢና ደቂ እስራኤል ክንከውን ንኽእል ውልድነት ግን የብልና ዘርኢ ግን የብልና ኣህዛብ ኢና ኣበየ በፂሐ ዘለኹ ኣብዚኣ ተመስገን እሞ መልክዕ ወሲዱ እዩ ማለት እዩ መልክዕ ወሲዱ እዩ ስጋ ተገሊፁ ኣምላኽና ማለት እዩ ስጋ እቲ እንታይ ኢልዎ መልክዕ ባርያ ወሲዱ ራዩ እንታይ ዝነበረ መንፈስ ዝነበረ ኣምላኽና መንፈስ እዩ ነይሩ እዚኦም ምስልምና ሓደ ግዜ እንታይ ይብሉ ከመይ ገይሩ ኣምላኽ ይመውት ይብሉ ኖ ብስጉኢ ይመይትልና ብመንፈሱ ኣይመውትን እዩ ሓቆም ኣምላኽ ክመውት ኣይክእልን እዩ ከመይ ገይሩ ኣምላኽናትኩም ይመውት ይብሉና መንፈስ ኣምላኽና ስጋ ዳልዩ መፅኡ ስጉኢ ይመይትልና መንፈሱ ግን ኩሉ ግዜ ህያው እዩ ሰማይን ምድርን ክሓልፍ ቃለይ ግን ኣይሓልፍን እዩ ላቲ ናቱ ቃል ከማን ኣይሓልፍን ሰማይን ምድርን ክሓልፍ ንሱ ሓሊፉ ይፈለጥኒ መንፈስ እዩ ብስጉኡ ግን መይቱልና ማለት እዩ ንዓና ክስዋኣልና ኣለዎ ንዓና ክረኽበና ማለት እዩ ብስጉኡ እዩ ተሰዊኢልና ንብሎ መስዋዕቲ ተሰዊኢልና በጃሕ ሓሊፉልና በጊዕ ኮይኑ ከም በጊዕ ብሎ በጊዕ ድዩ ገንሸል ይብሎ ገንሸል ድዩ ምክንያቱ ገንሸል በጊዕ እንድሕረዳ ነይረን ቀደም ናይ ሰብ ሓጢኣት ማለት እዩ እግዚኣብሔር ግን ከምኡ ኣዳልዩ ማለት እዩ ምስሊ ናይ ኣቦና ኣብርሃም እንድሕራይ ርኢናዮ ከዓ ንወዲ ይስሐቅ ማለት እዩ ከም ምስሊ ናይ ኣምላኽ ንሪኦ ንኽእል ኢና ማለት እዩ ንሱ እንታይ እዩ
መጀመርያ ኢሳቅ ምስ ተወልደ ንዓመታት ማለት እዩ ተፀቢቡ ድሓር መሽካ ከዓ ወድኻ ሰዋለ ኢልዎ በቃ እምነት ስለ ዘለዎ ኣቦና ኣብርሃም ከዓ ኣይፈርሐን ምክንያቱ ናይ ሰማይ ጥራሕ ክፈርሕ እምበር ናይ ምድሪ ወላ ሓንቲ ወላ ዲ ቆልዓ ውላድ ኣይሃልዎን በቃ ንፅድቂ ተቆፂሩሉ ማለት እዩ ሓያሊ ብእምነት ዝሰብ እዚ ብጣዕሚ ከነድንቆ ይግባአና ንቦና ኣብርሃም ማለት እዩ ሓራይሉ ክስዋኣሉ ማለት እዩ ክስዋኣሉ ኮይዱ ኩሉ ነገር ተግባር ናይ ኣቦና ኣብርሃም እቲ ናቱ እምነት ምስ ረኣየ ከዓኒ በቃ መልኣኹ ሰዲዱ ጠጠው ኣቢልዎ ማለት እዩ ኣብርሃም ከም ተፍቅረኒ ከም ትፈትወኒ ኣሚነ ኣለኹ ሞ ኣብዚ ቆልዓ ሓደ ነገር ከይትገብር ኢሉ ድሓር እንታይ ሰዲዱሉ ድዑል ሰዲዱሉ ማለት እዩ ወይ ድማ በጊዕ ድዩ ድዑል ይበሃል ድዑል ሰዲዱሉ ንቦና ኣብርሃም ማለት እዩ እግዚኣብሔር ከምዚ ዝገብር ኣምላኽ እዩ ዘለና ንዓና ዘይጭክነና ኣምላኽ ንዓና ጥፍኣትና ዘይደሊ ንሕና ጓሂ ዘይፈቱ ንሕና ፀልማት ዘይፈቱ ንሕና ፅባቐ ዝፈቱ ኣምላኽ እዩ ዘለና እሞ ኣሕዋተይ ብጣዕሚ ክነስተውዕል ይግባአና ጌታ ኢየሱስ ይመስገን ኣብ ሮሜ 5 በዚ ክዛረቦ ፀርሐኩ ማለት እዩ ሕጂሲ ሓደ ኣምላኽ እዩ እቲ ሓደ ኣምላኽ ከዓኒ ብኸመይ እዩ ተገሊፁ ኣሕዋተይ ብኸመይ እዩ መፀና ዘሎ ክንፈልጥ ይግባአና ማለት እዩ ምዕራፍ 5 ንሽተይ ከንብባየ ሽዑ ክንሪኣ ኢና ማለት እዩ እምበኣርከስ ኢሉ ብእምነትካ ፀደቕና ብእምነት ኢና ንፀድቕ ናህና ፅድቂ ወላ ሓንቲ የለን እምበኣርከስ ብእምነትካ ፀደቕና ምስ ኣምላኽ ብጎይታ ኢየሱስ ክርስቶስ ሰላም ይሃለወና ሰላም ብኡ ከዓ ናብዚ ዘለናዮ ፀጋ ብእምነት ምእታው ዝረኸብና ተስፋ ክብሪ ኣምላኽና ንምካሕ ኣለና ግናኸ ብፀበባ ድማ ንምካሕ እምበር እቲ ፀበባ ትዕግስቲ ከምፃልና ስለ ዝፈለጥና በዚ ጥራይ ኣይኮናን ትዕግስቲ ድማ ምፍታን እቲ ምፍታን እውን ተስፋ በቲ እተዋህበና መንፈስ ቅዱስ ፍቅሪ ኣምላኽ ኣብ ልብና ስለ ዘፍሰሶ እቲ ተስፋ ድማ ኣይተሕፍረናን እያ ኣይተሕፍርኒን እያ ኣምላኽ ነገር ገና ድኹማት ኮለናስ ክርስቶስ ብግዚኡ ምእንቲ ዓመፅቲ ሞቴ ኣውራ እዚኣ ደልየ ማለት እዩ ገና ድኹማት ኮለና ገና ሓጢአተኛታት ኮለና ኣሕዋተይ ገና ድኹማት ኮለና ሲ ክርስቶስ ብግዚኡ ምእንቲ ዓመፅቲ ሞቴ ኣብ ክንዴ ሓደ ፃድቕ ዝመውት እኳ ዝርከብ እስከ ኣብ ክንዴ ሓደ ፃድቕ ዝመውት እኳ ዝርከብ ኣይመስለንን እንድዒ ኣብ ክንድቲ ፅቡቅ ዝገብር ክመውት ዝደፍር ምናልባሽ ኣይምተሳእነን ይኸውን ግናኸ ንሕና ገና ሓጣን ኮለና ክርስቶስ ኣብ ክንዳና ሞይቱ እዩ እሞ ኣምላኽ እታ ፍቅሪ ንኣና በዚ የርእየና ኣሎ እምበኣርከስ ሕጂ ብደሙ ቤናይ በቲ ደም ዝፈሰሰ ማለት እዩ እምበኣርከስ ሕጂ ብደሙ ምስ ፀደቕና ደኣ ክንደይ ካብቲ ቁጥዓ ብኡ ኣዚና ዘይንድሕን ፀላእቲ ኮለና ምስ ኣምላኽ ብሞት ወዱ ራዩ ብሞት ወዱ ተዓሪቑና ካብ ተዓረቐና ደኣ ክንደይ ብሂወት ኣዚና ዘይንድሕን ግናኸ ብጎይታ ኢየሱስ ክርስቶስ ብኡ ሕጂ ዕርቂ ዝረኸብና ብኣምላኽ ንምካሕ ኣለና እምበር እዚ ጥራይ ኣይኮነን ስለዚ ከዓ ከምቲ ብዝሰርሕ ሓደ ሰብኣይ ሓጢኣት ናብ ዓለም ዝኣተወ ብሓጢኣት ሞተ ኩሉ ከዓ ስለ ዝበደለ ድማ ሞት ናብ ኩሉ ሰብ ሓለፈ ሕጊ ክሳዕ ዝመፅእ ሓጢኣት ኣብ ዓለም ነበረ እሞ ኣብቲ ሕጊ ዘይብሉ ግን ኣብኡ ሓጢኣት ኣይቁፀርን እዩ ሞት ግና ካብ ኣዳም ጀሚሩ ክሳዕ ምሴ ኣብቲ ማዕረቲ ኣበሰ ኣዳም ሓጢኣት ዘይገበረውን ስልጡን ኣዳም ከዓ ምስሊ እቲ ዝመፅእ እዩ ግናኸ እቲ ውህበት ፀጋ ክንድቲ ኣበሳ ኣይኮነን እንዳበለኸ ማለት እዩ ምስሊ እንታይ ምስሊ እቲ ቀዳማይ ኣዳም ሕጂ እግዚኣብሔር ብስጋ ክግለፅ ከሎ ንዓና ኢሉ እዩ በቃ ንዓና ክረኽበና ስለ ዝፈትወ እዩ ኣሕዋተይ ተመስገን እሞ ብጣዕሚ እግዚኣብሔር ሓደ እዩ እቲ ሓደ ኣምላኽ ከዓ እንታይ ብስጋ ተገሊፁ ክብል ስለ ዝደልዮ ኸ ቀዳመይቲ ትእዛዝ ኤነይትያ ኢሉ ምስ ሓተቶ ወእስራኤል ስማዕ እግዚኣብሔር ኣምላኽ እንታይ እዩ ሓደ ኣምላኽ እዩ እግዚኣብሔር ኣምላኽካ ከዓ ብምሉእ ልብኻ
بكل حيلها بكل حسابك أفكره نجزيابير أملاكا بملو لبخا بملو حسابك بكل أفكره أنت يا كندا يا حار أملاك تحار أملاك كأني ديك إسرائيل دا أمنو سقاف الجمالتي إيه ولا أبديك إسرائيل ولا أبدي مسلمنا حار يبدأ قال يلن بك السو كابي دمس إيه كاتناي ديك إسرائيل بحلفي كافتني أملاك دمس حار أملاك كلتا قالت الكلام بتعمي يفونفونوها مالتي كلتا سلسة الكلام بتعمي يفونفونوها حاري أملاك تحار أملاك كأني بالسجا ولا قال أملاك كم دبلالو أب تنبيت يالتي قيتكم تنبيكم كاب حار أملاك نلعلي زمن كاب حار أملاك نلعلي زي سجد يسنت يمتي تحار أملاك قد أنت يدبل التحار أملاك بالسجا تقوليسو بالسجو كم زوجلو زلو ود أملاك بمولوكوت كي بتمنفسك بعل أملاك كم زخانك على أملاك ينكرنا أبويسي كاباي عبي يس بتمنفسي عبي خافت السجا مخنياتو ناي باريا يحيزو متيو كم تدبلنا ناي باريا بك ناي جزء دمتي متيو تي سجا مقولتيو مقولتيو ده يا عبي ويسي اتمنفسو أبويسي كاباي يا عبي قبل كله انتي مالتيو اتمنفسي عبي خافت السجا السجا بديت منفس تقمي يقولوا ولا حنت يقولوا منفس لزعته ويو كل نجار مالتي هجسي نوعو إيو مبار أملاك كلتا سلسته مالت أيكونه كل سلسته خير أملاك كلتا يكونه سلسته يكونه حارة أملاك التحارة أملاك أني بالسجا تقوليسو وقدامي تيميتيوس صبو جريقات أملاك بالسجا تقوليسو مستير أملوخو مستير نعملوخو كنملوخو زقبأنا أملاك كن سوقدولو زقبأنا أملاك مالتي مستير أملوخو سي عابيو بالسجا أملاخنا بالسجا تقوليسو نملأخ ترأيو أبهزاب تسبيخو أفسمايك عريبو زبلو نزي مال أنا نفلطو نملخوسي نفلطو أنا من مخاني إن دحراي زي فلطكم انتايكم بحاتاتكم كتموتيو مننت أملاخ زي مفلاتي نديت فلطو أملاخ مسجاديو أملاخ دفنفنو دسقل مالتي اندا فلطكا كتملخ ولا خا اندا فلطكا كتقبر كل حاجة أتي دعابي تسجايو أب يوحنس معرف شومانته إذا زاربا مالك فيسا أتي سجا نا يسوع كريستوس كم نحنا سجاري أيكون سمايا وسجاي قالي مزي نحنا كاب حمدي يعني آدم كفترة خلنا مجمع فترة إن حرايرنا نتي حمد ويك أنا تيجك أمسيو صبوا جيرو سرح حبيلو وفيلو استنفاسيو حمدي خامو انتاكي أب حمد كتملسي خايلو كاب تشكا خاتفت إركا كاب حمدي خاتفت إركا أب حمد كتملسيها يسوع كريستوس كمتسو كله ويك أني أت كريستوس كمتسو كله جن قالي سودي أتك قالي سجاد خون دلو كاب سما يدمتسو دلو حوي يا حفتي كاب حمد أيكونن نا يسوع كريستوس سجا ك سماعو السجا يبقى قال أتك قال أنت كوين السجا خوي بقالي يبقى فتيروان السجا كم نحنا أيكونن ولا دا أتي باري أنا يمسل دا أمبر أتسقو بويني that's why بسم يسوس نتأمق مالتي نتي مدراوي كسماعو من تخنقولو بكريستوس يسوس تتأمقكم نكريستوس تاجركم لبيسكم عند حرايسب آمينو زعمنت تتأمقه كدحني وتزي عمنه أكو خلني عند حراي آمينو حال أملاك مخانو من مخانو فليتو آمينو و نجزيابير أسيو أملاخي أسيو نجسي تيلو بسم يسوس كا كتأمق يقبع بقال كونه بجبر بسرح كله انتايت جبرو بيسوس كريستوس سم جبرو يتعلمتي أمس إلى خاء الساعة تعملت بحال مالتي عند حراي آمينكا بسم يسوس كريستوس تقام على خاء آمن كان على خاء أمنتك زيرو يعدل عند حراي أتنايت مقدت أرات ركا خوينو كتسألي يقبعك تمكت ندحنت كايو يسوس كريستوس كمان نعنا فيتيو أفكيرو سجوء بقى تقطقيتو مالتيو تخلو مرجمنا تخلو نجا تتمكت جن ماي جير كان دحراي يسي مقطقات يقول جلي يقول تتما
ምክንያቱ ቃል ኣምላኽ ስለ ዝብሎ ማለት እዩ ኢየሱስ ክርስቶስ ብዙሕ መስዋዕቲ ክንደይ ዕዳ ተኸፈሎ እዩ ክንደይ ዕዳ ንድሕራይ ናብኡ ክትመጽእ ኮንካ ከዓ ንዑ ክትመስል ኣለካ ንክርስቶስ ክትመስል ኣለካ በተሓሳስባኻ ብኣላባብሳኻ ንክርስቶስ ክትመስል ኣለካ ክትጥምቕ ኣለካ ንድሕራይ ተጠሚቕካ እንዳተቐየርካ ክርስቶስ ትመስል ማለት እዩ ይኣምን እየ ግን እቲ ጥምቀትሲ ከምኡ ዝበሃል የለን ኣሕዋተይ ስለዚ ኣመንካ ኢኻ ክትቅበሎ ዘይትኽእል ዘለኻ ወይ ከዓ ደፍራሓካ ደሎኻ ሸይጣን እዩ ንኸይትድሕን ኢሉ የፍርሓካ ኣሎ ወይ ከዓ መኽኒት የምፃልካ ኣሎ ሕጂ እዚ ኣዚና ክንምርምሮ ይግባአና ንጥቕምና ስለ ዝኾነ ንሰማይ ደእትወና ስለ ዝኾነ ስለ ዝሰረቅካ ስለ ሓጢአት ዝገበርካ ገለ ይኮነ ንሱ ብዓይንና ክንረክስ ንኽእል ኢና ግን ኢየሱስ ክርስቶስ ትእዛዝ ናቱ ምፍፃም እቲ ዝዓበየ መስዋዕት እዩ እንድሕራይ ፅቡቕ ነገራት ጌርካ ብስም ኢየሱስ ክርስቶስ ዘይተጠመቕካ ወላ ሓንቲ ዓብሰልካኒ ኣይለበስካዮን ኣለኻ ንድኻታት ከይትካ ሓጊስካ በቃ እዚስ ንፅድቂ ክኾነለይ ኢልካ ንድኻታት ትህብ ንድኻታት ንሆምለሳት ተብልዕ ተስቲ ንዓበል ብስም ኢየሱስ ተጠመቕ እንድሕራይ ዘይተጠመቕካ ኣይለበስካዮን ኣለኻ ብክርስቶስ ኢየሱስ ዝተጠመቐሲ ንዕኡ ለበሰ ይድብል እዚ ንፅድቂ ክኾነልካ ክእል እዩ ግን ንሰማይ ኣይትወካኒ ፅድቂ ክኾነልካ ክእል እዩ ክዝከረልካ ክእል እዩ ግን እቲ ኢየሱስ ክርስቶስ ካብ ተግባር እቲ ምእዛዝዮ እቲ ዓበየ ነገር ማለት እዩ እቲ ትእዛዝ ከ እንታይ እዩ እንድሕራይ ኢልኩምኒ እታ ቀዳመይቲ ትእዛዝ እንታይ እያ ኣነ መን ምዃነይ እንድሕራይ ዘይፈለጥኩም ብሓጢኣትኩም ክትሞቱ ኢኹም ኢየሱስ ክርስቶስ መን ምዃኑ ምፍላጥ ንሱ እቲ ድመተልካ እቲ ድፈስሰልካ እሱ እግዚኣብሔር ሽሙ ኢየሱስ ምዃኑ ተተረዲእካ ሓደ ኣምላኽ ማለት እዩ እቲ ሓደ ኣምላኽ ብስጋ ተገሊጹ እዚኣ ተተረዲኣትካ ብስሙ ከዓ ምጥማቕ ማለት እዩ ንምንታይ ትጥማቕ መሲልካ ንዕኡ ክትመስል ንሱ ምስ መፀ ከዓ ይወስደካ ነቲኣ ከዓኒ እንዳተደሳሕካ ትነብር ማለት እዩ እምበር ሓጢአት ዘይንገብር ማለት ኣይኮነን نقبر ኢና ሰባት ኢና ኣብ 6 ደላ رأيوا ሕጂ ታናይ ጥምቀትካ 6 5 ምሽዓንተ ወይ ሮሜንየር ሕጂ 6 እምበኣር ከስታይ ክንብል ኢና ፀጋ ምእንቲ ክዓዝዝ ናይ ፀጋ ሕዋተይ ብፀጋ ድሕና ከዓ ብዙሕ ሰዓታት ይሰምዓየ እዚኣ ከዓ ብዙሕ ይሰምዓየ يحواتي እምበኣር ከስታይ ክንብል ኢና ፀጋ ምእንቲ ክዓዝሲ ኣብ ሓጢአት ዶ ንፅናሕ ያ ኣይፋልና ንሕና ካብ ሓጢአት ዝመትና ከመይልና ሕጂ ኣብኡ ክንነብር ወይስ ብክርስቶስ ኢየሱስ ተጠመቕና ዘበልና ኩላህና ብሞት ከም እተጠመቕና ዶ ኣይትፈልጡን ኢኹም እምበኣር ከስ ከምቲ ክርስቶስ ብክብሪ ኣቦኡ ካብ ሙታን ዝተንስአ ከምኡ ከዓ ንሕና ብሓድሽ ህይወት ምእንቲ ክንመላለስ ናብ ሞት ብጥምቀት ምስኡ ተቐበርና ሕጂ እንታይ ትኾን ኣለኻ እንድሕራይ ተጠሚቕካሲ ብሞት በቃ ምእንቲ ክንመላለስ ናብ ሞት ብጥምቀት ምስኡ ተቐበርና ነቲ ናይ ኣዳም ነቲ ቀዳማይ ኣዳም ንዕኡ ትቐብሮ ኣለኻ ሞትና ንሞት መሲሉ ሕብረት እንተኮይናስ ከምኡ ከዓ ብትንሳኤ ክንሓብሮ ኢና እቲ ዝመተ ካብ ሓጢአት ሓራ ወፂኡ እዩ እሞ እዚ ደጊም ንሓጢአት ከይግዝኦ እቲ ናይ ሓጢአት ስጋ ምእንቲ ክጠፍእ እቲ ኣረጊት ሰብና ምስኡ ከም እተሰቕለ ፈሊጥና ኣለና እቲ ካብ ሙታት ዝተንስአ ክርስቶስ መሊሱ ከም ዘይመውት ሞት እውን ኣብኡ ከም ዘየምልኾ ፈሊጥና ንሕና ምስ ክርስቶስ ካብ ሞትናስ ምስኡ ድማ ብሂወት ምእንቲ ብሂወት ከም እንነብር ንኣምን ኣለና ምስኡ ተተቐቢርና ብስም ኢየሱስ ተጠሚቕና ምስኡ ከዓ ክንነብር ኢና እዚ እዩ እቲ በቃ ሓጢአት ዝበሃል እዚ እዩ ይሕዋት ስለ ዝሰረቅካ ስለ ቴሌቪዥን ድሪእኻ ስለ ቲክታክ ድወዓልካ ስለ ክፉእ ዝተዛረብካ ኣይኮነን ትእዛዝ ቅድም ክንገብር ኣለና እሱ ይኮነን ይሕዋት ምክንያቱ ኩሉ ግዜ ሓጢአተኛታት ምዃንና ስጋውያን ምዃንና ኢየሱስ ባዕሉ ይፈልጥ እዩ ድኽመትና ይፈልጥ እዩ
ድኹማት ኮለና ሓጢአተኛታት ኮለና ብስጉኡ ሞይትልና እዚ እንዳፈለጠ እዩ ገይርዎ ግን እቲ ትእዛዝ ክንገብሮ ኣለና እቲ ትእዛዝ ዝኣመነ ኢየሱስ ክርስቶስ ሓደ ኣምላኽ ምዃኑ ድሕራይ ኣሚንካ ዝኣመነ ዝተጠመቀ ክድሕን ዝኣመነ እንድሕራይ ኣሚንካ ክትጥመቕ ኢኻ እንድሕራይ ዝኣመንካ ኢኻ ጥምቀት ኣይመፅን ምክንያቱ ምስኡ ክንትስእ እንድሕራይ ኮይና ምስኡ ክንቅበር ኣለና እቲ ምቅጥቃጥ ይትረፈና እቲ ምህራም ኩሉ እቲ መርገምና ሽግርና ኩሉ ወሲድዎ ኢየሱስ ክርስቶስ ሓጢአትና ኩሉ ወሲድዎ ኣሕዋተይ ንሕና ንህረመሉ ንሽንከረሉ ንስቆለሉ የብልና ወይ ድማ ንሽገረሉ ብስጋና የብልና ምክንያቱ ስጋና ኩሉ ግዜ ኣብ ሓጢአት እዩ ግን እቲ ትእዛዝ ክንሰርሕ ኣለና እቲ ትእዛዝ ከዓ ምእማን እቲ ምእማን ንባዕሉ ፀጋ እዩ ብፀጋ ኢና ድሒልና እያ እቲ ጥምቀት እውን ንባዕሉ ፀጋ እዩ እንድሕራይ ተጠሚቅካ ብስም ኢየሱስ ክርስቶስ ፀጋ እዩ እንታይ ይብለ እምበኣር ከስታይ ክንብል ኢና ፀጋ ምእንቲ ክዓዝዝ ፀጋ ክዓዘልካ ኢኻ ከምኡ ትገብር ብፀጋ ኢና ድሒና ብእምነት እሞ እምነት እኮ ወላ ሃርያ ጳውሎስ ንባዕሉ ኣሚኑ ተጠሚቑ ከዓ ከም ቅራፍ ከዓኒ ካብ ዓይኑ ከዓ ከይዱ ማለት እዩ እቲ ከዊልዎ ድነበረ ንኢየሱስ ክርስቶስ ዘይምፍላጥ ማለት እዩ ድሓር ኣሚኑ ብስም ኢየሱስ ተጠሚቑ እዩ ተጠሚቑ ከዓ በርቲዑ ከዓ እዚ ኩሉ መልእኽቲ ከዓ ንሪኦ ማለት እዩ ባዕሉ ፅሒፍዎ ሃርያ ጳውሎስ ሽሙ ከይተረፈ ተቐይሩ ማለት እዩ ኣሕዋተይ እጅሲ ንዓና ዝኸውን እንዳተሸቕረርና ኢየሱስ ክርስቶስ እንዳተሰከፍና ክንነብር ኣይደልየና ንዓና ካብ ባርነት ናብ ሓርነት ዘውፃና ኢና ኣነ እዚኣ ሓጢአት ኣይገብርኒ ገለ ኣይኮነን ኢየሱስ ክርስቶስ መን ምዃኑ ምስ ፈለጥካዮ ብስሙ ምስ ተጠመቅካ እንታይ ክትከውን ከም ዘለካ ባዕሉ ይክሰርዓካ ስኻ ኮንካ ትሰርዖ ንነብስኻ ይቕይረካ ማለት እዩ ምክንያቱ እንታይ ስለ ዝኾንካ ውሉድ ናቱ ስለ ዝኾንካ እንድሕራይ ነቲ ሲምፕል ነገር ከይገበርና ውሉዱ ክንከውን ኣይንኽእልን ኢና ትእዛዝ ናይ ኣምላኽ ካብ መስዋእቲ ዝሕሮ እዩ ኣሕዋተይ እቲ ኦኬ ኢሉ ዝኸይድ ደቅና ከማን ንሕናሲ ተኻኽሎም ንፍትን ማለት እዩ ውሉድና ስለ ዝኾኑ ስለ ዝስምዓካ ማለት እዩ ዝኾነ ነገር ይስምዓካ ስለ ዝኾነ ዝኾነ ነገር ኣብ ስርዓት ክኸዱ ኢኻ ደስ ዝብለካ ማለት እዩ እግዚኣብሔር ከዓ እንዳሰርዐ ብመንፈሱ ገይሩ እንዳዓረ ኣብ መስመርና የእትወና ኣነ እዚ ኣይገብርን እየ መሽካ ትገብራ ኣነ ሎማዓልቲ ቴሌቭዥን ኣይርእኒ ኣነ ቲክታክ ኣይከይድኒ መልሹ ወስደካ ቲክታክ ኣይገብሮን እየ ድበልካስ መሽካ ትገብሮ ብስጋና ክንስዕሮ ኣይንኽእልን ኢና ኣሕዋተይ ብመንፈስ ናይ ኣምላኽ ግን ኩሉ ነገር ኣምላኽ የዕርየና ማለት እዩ ኩሉ ነገር ሴት ዓብ ይገብረና ባዕሉ ማለት እዩ ንምንታይ ኦኬ ስለ ዝበልናዮ ኦኬ ክእዘዘካ እየ ኣነ ይፈትወካ እየ ስለ ዝበልናዮ ይሰርዓና ማለት እዩ እታ ትእዛዛቱ ስለ ዝፈፀምና ማለት እዩ የሕዋተይ ካልእ ኣይኮነን ትእዛዝ ናይ ኣምላኽ ተፈፂምና ንስዩ ፅቡቃት ሰባት ይገብረና ማለት እዩ ድኩላዓና ንስዩ በዓልና ኣይኮንና ወላ ኣነ ቲክታክ ሎማዓልቲ ኣቱኒ ኣራይ ኣነ ዩቱብ ኣይርእኒ በቃ እዚ ዩቱባት ገለመለ እኮ የእምሮይ ገለመለ ዘሪብዎ ገለ ትብል ምሽ መልሽካ ትኣቱ መልሽካ ትገድድ ማለት እዩ እቲ ስጋና ብጀካ ንኽፍኣት ንፅባቕ ነገር ይብሉ ሕጂ ንእግዚኣብሔር ምስማዕ ግን እቲ ዝዓበየ መስዋዕት እዩ እሱ ከዓ እቲ ከዓኒ እንታይ እዩ እቲ ሓንቲ ኣነ መን ምዃነ እንድሕራይ ዘይፈለጥካ ብሲ ብሓጢኣትኩም ክትሞት ይኹን ንኸይድ እሞ ኣሕዋተይ ንርኣያ ወላ ብጣዕሚ ደስ ዝብል ቃል እዩ ምክንያቱ ሕጂ እግዚኣብሔር ናይ ምሕረት ዘበን ንዓና ከድሕነና ንዓና ክእክበና ስለ ዝደልየ እዩ ካልእ ኣይኮነን እቲ ፍርዲ ኣይመፀን ኣሎ ፍርዲ ብሕጂ እዩ ፍርዲ የብልናን ሕጂ ምሕረት ኢና ዘለና ዳሕራይ ግን ፍርዲ ክንኣቱ ኢና ኣብ ፍርዲ ከይኣተና ከለና ግን እቲ ናይ ምሕረት ዘበን ንጠቀመሉ ንጠቀመሉ ኣሕዋተይ ምክንያቱ እታ ሰዓታት ትሪእዋ ኣለኹም ሕጂ 2026 ቀሪቡ
2005 ወዲኣሲ ራእይዎ ናበይ ንኸይድ ኣለና ናበይ ነንቆልቆል ኣለና በቲ ሓንጎልና ገና ደሎ ይመስል ግን እቲ ዓመታትን ዘመናትን ከመይ ይውዳእ ኣሎ ራእይዎ ወላ በዓልኩ ከመይ ይዋናጨፍ ኣሎ ማለት እዩ ብሓንጎልካ ክትቆፅሮ ዘይትኽእል ማለት እዩ ገና ኣሎ እንዳበልካ 2026 ቀሪብና ማለት እዩ ኦክቶበር ኣቲና ክንደይ ወርሕታት እያ ተሪፋ ዘላ ንሓድሽ ዓመት ሓድሽ ዓመት እኮ ብናይ ኤርትራ ብናይ ኢትዮጵያ እኮ ገይሮም እዮም ጌታ የሱ ይባረክ ሕጂ ኣብ 21 ዘሎ ማለት እዩ ሕጂ እቲ ዓመታት ገና ደሎ ይመስለና ግን እቲ ዓመት ንኸመይ ይውንጨፍ ኣሎ ቃል ኣምላክ ከዓ ከምኡ ብሎ እዩ 1000 ዓመት ከም ሓንቲ መዓልቲ ከም 1000 ዓመት እዩ ድብሎ ዘሎ ከመይ እቲ ምስ መፅሓፍ ቅዱስ ድሕራይ ከይድና ከምኡ እዩ ዝወናጨፍ ዘሎ 1000 ዓመት ከይተረዳእካ በቃ ኣይኮነ ዓመታት ማለት እዩ ሶ 21 እንታይ ትብል ማለት እዩ ስለዚ የሱስ ከም ብሓድሽ ኣነ እኸይድ ኣለኹ ክትደልዩኒ ኢኹም ብሓጢኣትኩም ከዓ ክትሞቱ ኢኹም ናብቲ ኣነ ዝኸዶ ንስኻትኩም ክትመፁ ኣይኮነልኩምን እዩ በሎ ሽዑ ኣይሁድ ናብቲ ኣነ ዝኸዶ ንስኻትኩም ክትመፁ ኣይኮነልኩምን እዩ ምባልሲ ነፍሱ ዶ በዓል ክቐትላ እዩ በሉ ራእይዎ እዚ ናይ ስጋ ተሓሳስባ ንሱ ከዓ ንስኻትኩም ካብ ታሕቲኹም ካብ ታሕቲ ካብ ሓመድ ኢኹም ብሎም ኣሎ ራእዩ ንስኻትኩም ሲ ካብ ታሕቲኹም ንስኻትኩም ካበይኩም ካብ ታሕቲኹም ኣነ ካብ ላዕሊ ንስኻትኩም ካብዛ ዓለም እዚኣ ኢኹም ኣነ ካብዛ ዓለም እዚ ኣይኮንኩን እቲ ቃል ስጋ ኮይኑ ደሎ ከማኹም ኣይኮንኩን ሓመድ ኣይኮንኩን ኣነ ካብ ላዕሊ ንስኻትኩም ካብ ታሕቲኹም እዚ ክትኣምንሉ ኣለኩም ኢሉ ንስኻትኩም ካብዛ ዓለም እዚኣ ኢኹም ኣነ ካበይ ካብዛ ዓለም እዚኣ ኣይኮንኩን ናይዛ ዓለም ናተይ ወላ ሓንቲ ይብለይ ኢየሱስ ክርስቶስ ኣብዛ ዓለም ምስ መፀ ፖላሶ ከማን ኣይገዝአን ገዛ ከማን ዝነበሮ ይመስለኒ ኢየሱስ ክርስቶስ ናይዛ ዓለም እናቱ ሽግሩ ኣይኮነን ክለግቦ ናይ ዓለም ኣይደልን እዩ እምበር ንጉስ ተባሂሉ ደኣ ወዲ ኣምላኽ ተባሂሉ ደኣ ፖላሶ ዓቢ ዘይሰርሕ ዳ ኣይሰርሐን ምክንያቱ ናይዚ ዓለም እዚ ኣይኮነን ናይዚ ዓለም እዚ ንዕኡ እንታይ ኣይኮነን ኣነ ካብዛ ዓለም እዚ ኣይኮንኩን እምበር ንጉስ ተባሂሉ ደኣ ኣብ መብልዕ ማል ሲ ወላ ኣብዚኣ ዘለና ኣብ መብልዕ ማል ዝተወልደ ከማን የለን ግን እቲ ትሕትንኡ ኩሉ ነገር ከርእየና ስለ ዝተለየ ናይዚ ዓለም እዚ ኩሉ በራሲ ብሓዊ ክጠፍእ ከም ዝኾነ እዩ ዘርእየና ዘሎ ከምኡ ኤክስፔክትድ ኣይትገብሮን ኢኻ ኣብ መብልዕ ማል የሱስ ተወሊዱ ገለ ክትብሲ ብጣዕሚ ደቂ ንጉሳት ኣበይ ይውለዱ ንፈልጦም ኢና ደቂ ንጉሳት ናይ ዓለም ማለት እዩ ኣበይ ይውለዱ ሲ ንፈልጦም ኢና ንስኻትኩም ካብዛ ዓለም እዚኣ ኢኹም ኣነ ካብዛ ዓለም እዚኣ ኣይኮንኩም ኣነ ምዃነይ እንድሕራይ ዘይኣመንኩም እዚ ተሓጢኣት ራእይዎ ንዕኡ ዘይምፍላጥ ኣነ ምዃነይ ተዘይኣመንኩም ብሓጢኣትኩም ክትሞቱ ኢኹም በሎ ስለዚ ብሓጢኣትኩም ክትሞቱ ኢኹም ዝበልኩኹም በሎ ሽዑ ንሳቶም ማለት እዩ እቶም ሰባት ንስኻ መን ኢኻ በልዎ ኢየሱስ ከዓ ኣነ እቲ ካብ ቀደም ነግረኩም ዝነበርኩ ብዛዕባኹም ከዓ ዝዛረቦን ዝፈርዶን ብዙሕ ኣለኒ ሓደ እንደይኮነ እንዳ እትፈራዲ ኣምላኽ እኳ ኣይፈራዲ ግን ፈራዲ ከም ዝኾነ ከዓ ይነግረና ኣሎ ብዛዕባኹም ሲ ኢሉ ዝዛረቦን ዝፈርዶን ሲ ብዙሕ ኣለኒ ሽዑ ንሳቶም ንስኻ መን ኢኻ በልዎ ኢየሱስ ከዓ ኣነ እቲ ካብ ቀደም ጥንቲ እነግረኩም ዝነበርኩ ይብሎም ኣሎ ብዛዕባኹም ከዓ ዝዛረቦን ዝፈርዶን ብዙሕ ኣለኒ ሓደ ኣምላኽ ፈራዲ እንደይኮና ንብል ፈራዲ ከም ዝኾነ ከዓ ነግረና ኣሎ ኣሕዋተይ ብጣዕሚ እንታይ ኢሉ ኣቦኹም ኣብርሃም መዓልተይ ክርእሲ ተሓጎሰ ኣቦኹም ኣብርሃም ሲ መዓልተይ ክርኢ ተሓጎሰ ረኣየ እሞ ባህ በሎ ኢሉ መለሰሎም ኣይሁድ ከዓ ገና 50 ዓመት እኳ ዘይገበርካስ ንኣብርሃም ሪኢኻዮ ኢኻ በልዎ ኢየሱስ ከዓ ኣነ ኣብርሃም ከይተወልደ ከም ዘለኹ ነይረ ይኮነትን ከም ዘለኹ ንምስየ እንታይ ኢልዎ እቲ ዘለኹ እየ ዘለኹ መን ኢኻ ሽምካ
كنبلو دا أن كيدسي من يخشم كا أنتو يلوم نسي من يكبل يلون مسي أبدا ساعات كنا بوان خلينا حواتي من شمكا خبلا أتزولوه يزولوه أتزولوه يزولوه نعملاق شمي ما بقى عند حريحاتي تومني من دي يخوكا من تيلوم نسي أنا تاي كولو أتزولوه يزولوه بلو فلتوني من مخاني نمسي اللي هو مالتي نبدك إسرائيل حرا خوصهم نزع خوصهم كافت بارنتن كافت شجرن كافت شنكتن دنوبرو مالتي أبزي أخ أنت يدو أيهود كأجنا 5 عامة كوازي جبر كاسن أبراهام لإخايا خبلو يسوس كأنا أبراهام كي تولد كم زلخو بحق بلكم علىكم بلو سلازي كدربيلو إمني على يسوس جنا تحابي كبيت مقدسون مع كلهم حالفوا وسك جزء سلازي كونه أنت سلازي بلو كلا أملاخ سلاد بلو بإمن خدربيلو حاسيبهم جنا يكون اللهم أملاخ سلازي كونه بق حالفوا بمع كلهم والحنتي جبرون فجسي أنت يا قبل دليل أيهود كأجنا 5 عامة كوازي جبر كاسن أبراهام لإخايا خبلو يسوس كأنا أبراهام كم ده أنا يسوس كأنا أبراهام كي تولده كم زلخو نيرة كمان يكونتن أو نيرون ديو صراحتين نتعطبه بحجي أو طبب نتعطبه بحجي أو نص مالته كويس طبب أمثالي خويدهم بق أما ساسيلهم قال يبلوا مالتي متحب قدس تيلا مالتي نيرة يكونتن زلخو زي تعابي قالني أملاخ أو نيرون ديو ما صراحتين خوينو نيرون ديو كبليو قال يوم هيمانتكم أو يبلوا مالتي نو زلخو يأتوا دلا أتي زلخو نسو تحرى أملاخ مالتي يحواتي بتعمي الأملاخ بمنفس كن رئي قبعنا مالتي أب رأي يوحنس كاني مساعد خيد مالتي أب رأي يوحنس معرف حالي كاف غدي شوعات خنب بحواتي كاف شوعات خنب ببعي انتاي تبلالا إنه بدأ بناي متسعلو رأي خمتشي يسوس كريستوس كم دمت ولا سلام كمان فولتيو إنه بدأ بناي متسعلو كلنا عندي تنزوق وها رئيو إيو بزول عليه مدرخة خبخي إيو هو آمين بقى من يوم دوق ودلو يسوس كريستوس أملاك يكونن እግዚአብሔር አይኮነን ኢሎም ይወግኡ ኣለዉ ምንታይ ብዘረባ ማለት እዩ ውግእ ወላ ይኹን ዳእምበር እነሆ ብደበና ይመጽእ ኣሎ ኩለን ዕንቲ እቶም ዝወግኡ ካብትዑ ዘለዉ ማለት እዩ ክርእይዎ እዮም ብዘሎ ዓሌት ምድሪ ከዓ ክበኪ እዮም እሞ እወ ኣሜን ኣልፋን ኦሜጋን ኣነ እየ ይብል እቲ ዘሎን ራእይዋ ሕጂ የሱስ ከም ዝመጽእ ኩሉ ህዝቢ ዝፈልጥ እዩ ይሕዋተይ ኣልፋን ኦሜጋን ኣነ እየ ይብል እቲ ዘሎን ዝነበረን ዝመጽእ ከዓ ኩሉ ዝኽእል እግዚአብሔር ኣምላኽ ዲዳ ዝመጽእ ኢየሱስ እንተይኮነ ዝመጽእ እግዚአብሔር ዲሁ መጽእ እንድሕራይ ንእግዚአብሔርን ንኢየሱስን ፈላሊና የለና ኮይና ማለት እዩ እቲኦም እግዚአብሔር ሲ ኢየሱስ እዩ ትብሉ ንዓኹም ኣይኮነትን እቲኣ እግዚአብሔር ቦይኑ እዩ ኢየሱስ ከዓ ቦይኑ እዩ መንፈስ ቅዱስ ከዓ ቦይኑ እዩ ትብሉ ንዕኦም እያ ማለት እዩ እዚኣ ኢየሱስ ከም ዝመጽእ ወላ ምስልምና ኩሉ ይፈልጥ ወላ ጁሽ ወላ ደቂ እስራኤል ይፈልጥዮም ኩሎም ማለት እዩ ኣልፋን ኦሜጋን ኣነ እየ ይብል እቲ ዘሎን ዝነበረን ዝመጽእ ኩሉ ዝኽእል እግዚአብሔር ኣምላኽ ይብለና ማለት እዩ ንዓኹም እያ እዚኣ ማለት እዩ ምክንያቱ እቲ ከምዚ ሕጂ ክንብሎ ፀናሕና ማለት እዩ እንታይ ብስጋ ዝተገልፀ ኣምላኽ ብስግኡ ወዲ ኣምላኽ ብመለኮት ከዓ በዓል ኣምላኽ ዝኾነ መንፈሱን ስግኡን ፈላልዩ ዝፈልጦ ኣምላኽና ማለት እዩ ብዛዕባ ስግኡ ይዛረብ ብዛዕባ መንፈሱ ዝፈልጥ ማለት እዩ ቃል ኣምላኽ ማለት እዩ ኣብ 18 ከዓ ምስ ርኢኽዎ ከምኡውት ኮይነ መን ኢኹም እንትብል ዘሎ ዮሃንስ እቲ ኣብ ኣፍ ልቢ ኢየሱስ ዝነበረ ማለት እዩ ዘፍቅሮ ዝነበረ እዚ ዮሃንስ ምስ ርኢኽዎ ድማ ከምኡውት ኮይነ ኣብ እጋሩ ወደቁ ኣብ ኣፍ ልቡ ናቱ እኳ እዩ ነይሩ ናይ ኢየሱስ ኣፍ ልቡ እዩ ነይሩ እኮ ሕጂ ግን ወዲቑ ነናይ ነቲ ኣምላኽነቱ ስለ ዝረኣየ ወድቕ ዘሎ ሕጂ
قدم بسقا خوينو كم سب خوينو مسؤوم مبلع مسؤوم ستي أو أفلبي يسوس تنبره يوحنس الزي مالتي يوحنس كاب تعمد في قرون يسوس تنبره زنبرن زلون مالتي مصري أخوة معكم موت كوينة أبو قارو ودوكو نسخة يمانيتي دو عمبرلي كم زنبله أنا تقدماي اتدحراي اتهياو إيا أمو أي تفرح ميتا نوركو إنها أنا زال العالم نزال العالم هياو إيا أمو مرحو موتن سيئلنك أعلني بعركس نتي زري إخايون نتي زلون نتي دحرز زخون صحفو مستير اتم أبيمان إيد زري إخوة شو عطو خاوتي لا شو عطو أمك انديل وركن اتم شو عطو خاوتي تي اتم ملأختي اتم شو عطو محبرات إيان اتم شو عطو أمك انديل شو عطو محبرات إيان اندا بلخا ناقلس إخيد مالتي حجي يوحنس وديو ننتاي سلزرعي اتني أملاخ النت سلزرعي قدم جن أف لبو ناي يسوس يدوع النيرو إز يوحنس بحلفي يفكروا دنبر ودي مزمور مالتيو يسوس يفكروا يوحنس كأقوم يفكروا دنبره إذا مالتي حجكن مسرعيو تأملاخ النوتو مسرعي جن بقى نسو كوينة أبقارو ودوكو بقى مسرعي هو بقى نيناي نتني أملاخ النتي دردو حجي أملاخ النت قدم كم سبق كم سب كوينيو تراسب كوينو مسوم وعل دنبره مالتيو حجكن كم أملاخ النت ريوو مالتي تقولوري ناتو ريوو تكبر ناتو ريوو مسرعي هو كم موت كوينة أبي أبو قارو ودوكو نسي أمانيتي إدو أمبرلي كم زنا بلا أنا تقدماي تدحرايت هياوي ميتنا وركو انتاي هياوي أي تفرح ميتنا وركو إنه عن زال علم هياوي مو مرحو موتن سيألنك علمني أب سيألك أتوانا خاليو أب هيوت كعك أتوانا يخالي مو نؤمنو يحواتي نزخ زارب سلسليخي نزي يسوس زي نؤمنو أب سماي دو أتوانا يو كلتا سلسة عين بل ناي حزاب النت ناي طاعتات كله نلبسو طاعتاتنا كله سبربر يبللنا باسم يسوس حدا أملاخي حدا أملاكا سيمبل كله فعلنا كومبرومايز نقبرو نلايفنا مالتيو فعلنا دلون ديالنا امسيخا كمزي مالتيو كمزي مالتيو دبحال يلا حدا أملاخ بسقا تقوليسو توديع سيمبل أمنت مالتيو أملاخ قليل زخونة أمنت اندهبنا بعلنا جن مستيريدو مستير سلاسة ديالة بقى أبو مالت كمزي مالتيو ود مالت كمزي مالتيو منفس قدس كمزي مالتيو إلكا بعلها أب كومبرومايز تاعتو بعلها ماتس ديالة أم ماتس نعتو أب كيمستر نعتو إذا نقدفو أملاخنا حدا أملاخيو إنت حدا أملاخ كأ بسقا تقوليسو توديع صاحب قدس السع تحركة نعا دحراي فليتنا دحراي ترديات الناس ساتنا أمنات أملاخ مننت ويدم حارنت أملاخ حار أملاخ مخانو دحراي تردياتنا بسمو متمع مالتي بدحريوها بسمو مستطمعنا خنتا خنقبر لنا يا لا تنسحنا نتصنح مالتي أملاخي دبدلنا حتيات كله أنا أفتو دوم مزينا لا تنسحنا إكزيابير كأن دعرينا لا تسرعنا كريستيانات ندخلنا مالتي كريستيان مالتكو أنا كريستوس يمثل مالتي أنتيهم قدم ني كريستيانات نغواريات كريستيانات يلوم تصرفوهم دنبرة تصرف دنبرة كوي منافق كريستيانات مالت كريستيان مالت نكريستوس يمثل مثليناتو دلوه مالتي مثلي كريستوس على الندو نا يسوس حسابات على الندو نا يسوس فقري على الندو إزي كمسألنا اللوه مالتي قدم كم تصرف حجها كم تصرف متيدولا بأنتي only Jesus كم تصرف متيدولا مالتي كالي مالتي كم تصرف يكونن أنت مالت مراد منفس قدس مالتي only Jesus مالت كا نبوي نيسوس مؤمن مالتي يسوس انت يكون كان تأمن كسخة من يخا تأمن أبي يهودا خاب زعباء زاربا أيو كان ببعي سخا خنا من يخا تأمن أنا يسوس تأمين سخا خنا من
جي بتعمل خرج دعنا قالوا تقال عمله أزينا خنفوت يكبعنا أبي هورا انتي تبل مسيركم بزعبا زي أمالتيو بتقرنيا تترجمة أو نجيسس مالت نيسوس راح زأمن مالتي نمن يخات أمن دام كابي يسوس كيف كاسة نمن يخات أمن أوكي كم بباي أوكي حواتي جلس سبعات يدو مع يهودا معرف حارة أنتي هذا اللي تعرف فقدر بعتهم بباي رأيو جلس سبعات كاب قدم نزفر دي إزي تتصحفه فرهات أملاخ زي بلوم نتيجة أملاخنا نبرخص زلوتو نتحاد بينو جزاء بيتا يسوس كريستوس زخدو سلخيلهم أتيومكم الله رأيو أنت جنا خم بباي نتحاد بينو እንታይ ኢሎም ፀርፉ ኣለዉ ንዓኻውን ነቲ ሓደ በይኑ ገዛእ ጎይታና ኢየሱስ ክርስቶስ ዝኽሕድዎ ስልኽ ኢሎም ኣትዮም ክኾን ኣለዉ ብለና ኣሎ ነቲ በይኑ ነቲ ኦንሊ ጂሰስ ዝኽሕድዎ ኣትዮም ኣለዉ ድሓር ካብ ኢየሱስ ከዓ ብዙሕ ነገራት ክግበር ከዓ ንርኢ ኣለና ማለት እዩ ንየሱስ ዲኣመንካ ደኣ ንመን ኢኻ ክትኣምን ነቲ ዝመተልካ ኣብ መስቀል ዝወዓለልካ ዲኣመንካሲ ንመን ኢኻ ክትኣምን ብጣዕሚ ኣብቲ ኣዘራርባ ብጣዕሚ ከዓ ክንጥንቀቕ ይግባአና ማለት እዩ ነቲ ሓደ በይኑ ገዛእ ጎይታ ኢየሱስ ክርስቶስ ዝኽሕድዎ ስልኽ ኢሎም ኣትዮም ኣለዉ ኢሉ ሽዑ ኣብ 24 ከኣ ከለኹ ማለት እዩ ነቲ ካብ ውድቀት ዘበለ ክሕልወኩም ብሓጎስ ብዘይ ነቲ ካብ ውድቀት ዘበለ ክሕልወኩም ብሓጎስ ብዘይ ነውሪ ኣብ ቅድሚ ክብሩ ከቆመኩም ዝከኣሎ ነቲ ብኢየሱስ ክርስቶስ ጎይታ በይኑ መድሓኒ ዝኾነ ኣምላኽና ቅድሚ ኩሉ ዘመናት ሕጂ ንኩሉ ንዘለዓለም ክብርን ግርማን ሓይልን ስልጣንን ይኹኖ ኣሜን ኢሉ እጂ እንታይ የደልየ ኦኬ ካብ 21 ከም ብባዕድ ሕዋተይ ዋይ ኩሉ ነገር ክጥዕም ዋይ ኩሉ ክተንብቦስ ደስ ይብለካ ይሁዳ በዓልኩም ኣንብዋ ኩላ ካብ 20 ክጅምር ንስኻትኩም ግና ኣቱም ፍቁራተይ በቲ ካብ ኩሉ እተቀደሰ እምነትኩም ርእስኻትኩም እናንጻሕኩም ብመንፈስ ቅዱስ እውን እናጸለይኩም ነቲ ናብ ህይወት ዘለዓለም ዘብጽሐኩም ምሕረት ጎይታ ኢየሱስ ክርስቶስ እናተጸመምኩሞ ርእስኻትኩም ብፍቕሪ ኣምላኽ ሓልዎ ንገሊኦም ነቶም ዝጠራጠሩ ኣረድእዎም ገሊኦም ካብ ሓዊ መንጥልዎም ገሊኦም ኦኬ እንዳበለ ኸይድ ማለት እዩ ነቲ ካብ ውድቀት ዘበለ ክሕልወኩም ብሓጎስ እውን ብዘይነውሪ ኣብ ቅድሚ ከኽብረኩም ክብሪ ከቆመኩም ዝከኣሉ ነቲ ብጎይታ ኢየሱስ ጎይታና ነቲ ብኢየሱስ ክርስቶስ ጎይታና በይኑ መድሓኒ ዝኾነ ኣምላኽ ቅድሚ ኩሉ ዘመናት ሕጂ ንኩሉ ዘለዓለም ክብርን ግርምን ሓይልን ስልጣንን ይኹን ኣሜን ተመስገን ኣቱም ደቀ ካብ ጣዖታት ተሓለዉ የደልየ ነይረ ኣብዚኣ እንደይኮነት እንደላ ኣብ ይሁዳ እንደይኮነት እንደላ ካብ ጣዖታት ተሓለዉ ትብላላ ሓንቲ ከዓ ኣብ ዮሃንስ እያ ማለት እዩ ኣቱም ደቀ ካብ ጣዖታት ተሓለዉ ንሱ ሓደ ኣምላኽ ከም ዝኾነ እቲ ሓደ ኣምላኽ ከዓ ብስጋ ከም ዝመፀ ይነግረና ማለት እዩ እሞ የሕዋተይ ብጣዕሚ ምእማንና ኣብቲ ቁኑዕ ንእመን ኣብቲ ሓቂ ንእመን ኣብ ኢየሱስ ዘለዎ ነብስና ኣይነተዓሻሹ ምክንያቱ ኢየሱስ ድዕሾ ኣይኮነን ንሰብ ከተዕሹ ትኽእል ኢኻ ንሰብ ከተታልል ትኽእል ኢኻ ግን ንኢየሱስ ግን ከነታልሎ ኣይንኽእልን ኢና ኣሕዋተይ ንኢየሱስ ከነታልሎ ይንኽእል ንሰባት ከነታልል ንኽእል ኢና ማለት እዩ ንኢየሱስ ግን ከምኡ ኣይኮነን ብልቢ ንቕረብ ማለት እዩ ብልቢ ንቕረብ ሃይማኖት ኣይኮነን ንዓና መንግስተ ሰማይ ዘእትወና እምነት እዩ ፀጋ እዩ ዘድሕነና እንደገና ከዓ ቃል ኣምላኽ በዓልና ኣንቢብና ቸክ ንጎሮ ብመንፈስ ከዓ ክነንብቦ ንፅዓር ማለት እዩ ተባረኩለይ ኢየሱስ ይባርኩም ካብዚ ኣኽለኒ መስለኒ ከይወስድ እጄ ብኢየሱስ ክርስቶስ እንድሕራይ ኣሚንና ብኡ ከዓ ብስሙ ከዓ ንጠመቕ ኣይንሕፈር ማለት እዩ ዘሕፍር ነገር ኣይኮነን ኢየሱስ ይመስገን ምክንያቱ ክንድሕን እሱ እዩ ማለት እዩ ጌታ ኢየሱስ ይባርኩም ፀጉ የብዛሓልኩም ቴንኪዩ ከዓ ፀኒልኩም ሰምዑኒ ብኩሉ ነገር ማለት እዩ ተባረኩ ጸሎት ኩሉ ግዜ ንዘኻኸር ተባረኩለይ ብጸሎት ከዓፅወይ ብስም ኢየሱስ ጌታ ኢየሱስ ተመስገን ስምካ ይመስገን እምበኣይ ብድኽምቲ ስለ ዝተዛረብካ
يباركك ጌታ ኢየሱሰይ ልዕል የብለካ ጌታ ኢየሱስ ተመስገን ኣሕዋተይ ብምሉኦም ባርኮም ቅዱሶም ኢየሱሰይ ተተሓሒዝና መንግስተ ሰማይ ኩልና ክንኣቱ ሓግዘና ኢየሱሰይ ተመስገን ኣብዚ ምድሪ እዚ ከይንተርፍ ጌታ ኢየሱሰይ ተመስገን ኣብዚ ምድሪ እዚ ከይንተርፍ ጌታዬ ፍርድኻ ጌታዬ ጌታ ኢየሱስ ኩሉ ነገር ክትባርኸና ውሽጥና ክትባርኸና ደቅና ክትባርኽ ገዛና ክትባርኽ ህዝብና ክትባርኽ ጌታ ኢየሱሰይ ኩሉ ነገር ክትባርኽ ንልምነካ ኢየሱስ ተመስገን እዚ ጀነሬሽን እዚ ትውልድ እዚ ከዓ ክትባርኾ ንልምነካ ኣለና ፍርሓትካ ጌታ ኢየሱሰይ መጀመርያ ጥበብ ፍርሓት እግዚኣብሔር ተጻሒፉ እሞ ፍርሓትካ ሃቦም ኣብዚ ቴክኖሎጂ ጌታ ኢየሱሰይ ኣብዚ ዓለም ፅብብ ድብለካ ኩሉ ነገር ክትሕልዎም ንልምነካ ኣለና ኢየሱሰይ ተመስገን ብስም ኢየሱስ ንኩሎም ኣሕዋተይ ዝሰምዑ ከዓ ባርኮም ጌታዬ ኣበይ ማዕረይ መመልሽካ ፀጋ ኣብዝሓሎም ኢየሱስ ተመስገን ኢየሱሰይ ተመስገን ሰዓቶም ግዚኦምን ኩሉ ተቆፃፂርካ ባርኮም ብስም ኢየሱስ ክርስቶስ ስም አሜን ኣብ ሰማይ ትነብር ኣቦና ስምካ ይቀደስ መንግስትካ ትምፃእ ፍቃድካ ከምቲ ኣብ ሰማይኩም ድማ ኣብ ምድሪ ይኹን ናይ ዕለት እንጀራና ፀፅብ ሓበና ንሕና ዝብድሉና ክንሓድገሎም በደልናን ሓጢኣትና ግደፈልና ፍቃድሕነና ፈተነ ይተትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን ብስም ኢየሱስ ኣሜን ተባረኹ ፀሊልኩም ሰማዕኩም ንከዓኒ ኣፕሪሼት ይገብረኩም ተባረኹለይ ወዲ ኣለኹም